እሰብሐከ ንገንከ እጀንከ ለስምከ ቅዱስ፣ እሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት፣ አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመ ዝበሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር። ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ንሰግደልካ። ኣውደ ዓመትና ባርኸልና፣ ቀድሰልና፣ ጽሩይ ማይ ነጺግካ ኣንጽሃና፣ ናይ እምኒ ልቢ ውጺኻ ናይ ስጋ ልቢ እትወልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽቲ ሓልወና። ኣብ ጸበባ፣ ኣብ ሽግር፣ ኣብ መከራ፣ ኣብ ሓዘን ንዘለዉ ንኹሎም ድማ እግዚኣብሔር ኣምላኽና ናብ ራህዋ ናብ ሰላም ኣሰጋግረልና። ነፍሳተ ኣግብርቲ ቀዋማትከ ተስፋ ሚካኤል፣ ገብረ እግዚኣብሔር፣ ኤልሳቤጥ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍሥሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ዘርአ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። ኣንትሙ አበየ ካህናት ወአበየ ዲያቆናት ጥሩራን ጻድቁ ሕፃናት በስምክሙ ኩኑ ፍቱሓነ ወንጹሓነ ይረስየነ ኩላን ሰማያት። እግዚኦ መሐረነ ክርስቶስ በል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ይሓልውናን ኣቕሪብናን ተቐቢልናን ተማዕቁብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቖምካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና፣ እሞ መፍቀር ሰብ ስንልምነካ ኣለና። ካብ ምሕረትካ እውን ደለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ከም ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውን ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኾንካ ትርከብ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕቡእውን ጥበብ መሃረኒ። ምእንቲ ክጸርስ ምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ድማ ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር ሰናፍረይ ክፈት። መስዋእቲ ባይ ኣብለካኒ፣ ተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽም መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዋ መሰውኢኻ ኣራሑ ከቕርብልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። Dottore. ኣረ ብቐሺ። መዝሙር 130። ኤልሳቤጥ፣ 131 ዓይን ዓለም፣ 132 መምህር ሳራ፣ 133 ኣቦ ቀሺ፣ 134 ሉሊት፣ 137 መኣዛ፣ 138 ረዘነት፣ 141 ትምኒት፣ 142 ኣነ ከንብቦ እየ፣ 146 ኣቦ ቀሺ፣ 147 ሉሊት፣ 148 ኣነ ዓው ኢለ ከንብቦ እየ። ሃሌሉያ፣ እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቆሞም። ዘይሓልፍ ሕጊ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም ጽሕድታት፣ ኣቱም ሓውን በረድን ኣሳሕታን ግመን ቃሉ እትሰልጥ ህቦብላን፣ ኣቱም ኣኽራንን ኩርቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐረቦ ህዝቢ የመስግኑ ኣለዉ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐት ይከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዎ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓትን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ኣይናለም። ክብሪ ንኣምላኽ ይኹን። ከመይ ውዒልኩም? ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፍክዎ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ፣ ገና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን እሞ፣ ኣብ ገሃነም ነፍሳት ዘመስግኖ የልቦን እሞ፣ ካብ ድቃስኪ ተጊህኺ ተንሲእኺ ናብ መድሕንኪ ብንስሓ፣ ኦ ኣምላኸይ መሓረኒ ኣድሕነኒ እናበልኪ ተማህጸኒ። ስብሓት ንኣብ ወልድ መንፈስ ቅዱስ። ክብሪ ንኣምላኽ ይኹን። ኣሜን። መዋእል ሰብ ዘይውዳእ ኤልሳቤጥ። ሕራይ። መዋእል ሰብ፣ ኣቤት፣ መዋእል ሰብ ዘይውዳእ፣ መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለዓለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ፣ እንታይ ደኣ ኣሎ እንታይ ሽሙ ዘብል ዘሎ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ ስንብድ፣ ነቲ ዘለዓለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ኣይፎን ኢልኩም ኣቲኹም ዘለኹም። መምህር ሳራ። ሕራይ ዶክተር። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ህምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊት ምህረት እትህብ ኣላይት ኣደን ኢኺ። ኣደ ምንጪ ህይወት ነፍሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ኦ ጎይታ፣ በዛ ለይቲ እዚኣ ህይወት። እሺ፣ thank you። ከመይ ኣምሲኹም ኩልኹም? ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንትና ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሃኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብቲ ዓሌት እዚ ንዘለኣለም ተቐደስካን ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ፣ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ተግባር ኢድካ ካብ ወለዶ ናብ ወለዶ መዕቆብየይን ስለ ዝኾንካ ኣይትነጸገኒ። ኦ ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈቱኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ኢኻ። ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕ ንዘለኣለም ኣሜን። ኦ ልኡል ጎይታ፣ ብኣኻ ምእማን ንስኻ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ሃሌሉያ፣ ሃሌሉያ፣ ኣሜን። ኣሜን። ውዳሴ ስሉስ ቅዱስ መዓዛ። ክብርን ምስጋናን መድኃኔዓለም ይኹን። ነፍስኹም ኩልኩም። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ካብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። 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 ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና። ኦ ጎይታ በደልና ይጸብጽበልና። ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ጽብኻ ኣብጽሓዮም፣ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ብቕኑዕ መገዲ ምርሓዮም፣ ብሰላም ብጥዕናን ኣዴታትናን ኣሕዋትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም ሉላ። ሓራይ። ምስጋና ንቅድስት ድንግል ማርያም። ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም እንብለኪ። ንሓጢኣት ነፍስና ሕደግልና ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላድነት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክግለጽ ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽ ዝወለድክልና ኩርዕቲ ዘርኢ ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርልና። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐደመዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ቆነቆ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ምልእተ ጸጋ እግዚኣብሔር ምሳኺ እዩ። ፍስህቲ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣቦይ መርጌታ ኣለኹም ምሽ? ኣለኹ፣ ኣለኹ ኣቦይ ዶክተር። ኣሜን፣ እንኳዕ ሰላም ጸናሕኹም። ኣቐዲመ ኣብ ግዜይ ዘይምእታወይ ንኹልኹም ተኸታተልትና ይቕሬታ ይሓትት። ቅዱስ ፍቓዱ ኮይኑ ምሳኹም ክሓብር ዝፈቐደ ኸኣ ናይ ባህሪ ምስጋና ይብጽሓዮ። ኩልኹም ነዚ ቅድስቲ ቤተክርስትያን ትህቦ ናይ ዓርቢ ጸሎተ ሰርክን ከምኡ እውን መጽናዕቲ መጽሓፍ ቅዱስ ኣብ ዘዘለኹሞ ኣብ ኩሉ ኩርናዓት ዓለም ኮንኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ህዝበ እግዚኣብሔር፣ ቅድስቲ ቤተክርስትያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈለዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ከምቲ ኩላህና ኣብ ዝሓለፈ ግዜ ዝተኸታተልናዮ ናይ እግዚኣብሔር ቅዱስ ፈቓድ ኮይኑ፣ ግብረ ሃዋርያት ብሰላም ፈጺምና። እንሆ ኣብ ዝሓለፈ ግዜና ምዕራፍ 1 መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ጀሚርና። ከም መእተዊ ንሎሚ ከም ፈቓድ እግዚኣብሔር ሓፈሻዊ መግለጺ ብዛዕባ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ መዓዝ ተጻሒፉ፣ መን ጽሒፍዎ፣ ንምንታይ ዕላማ ተጻሒፉ፣ እንታይ ትሕዝትኡ መምህር ተኽማርያም ክገልጹልና እየ። ንመምህር ተኽማርያም መንፈስ ቅዱስ ዝዛረበሉ ንዓና ንበረኸት ዝኸውን ቃሉ ኣብ ኣንደበቶም ከቐምጥ ብጸሎት ንዘክሮም። ንኹላህና ኸኣ ዘስተውዕል ኣእምሮ፣ ዝዓቁር ጥጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣውደ ምህረት ንሓውና መምህር ተኽለማርያም። የቐንየለይ ኣቦ ሙሉጌታ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ቀኒኹም? ይስማዕ ኣለኹ ዶ? ይስማዕ ኣሎ? ይስማዕ ኣለኻ። ይስማዕ ኣለኻ መምህር። ኦኬ፣ ኦኬ። ክብርን ምስጋናን ንዕኡ ይኹን። ሕራይ ከምቲ ኣቦና ዝበልዎ ናይ መልእኽቲ ሃዋርያ ጳውሎስ ናብ ሰብ ሮሜ እተን ንእሽተይ ማለት እዩ። መን እዩ ጽሒፍዎ? ናብ መን እዩ ተጻሒፉ? ኣበይ ቦታ እዩ ተጻሒፉ? መዓስ እዩ ተጻሒፉ? ንምንታይ ዕላማ እዩ ኸ ተጻሒፉ ድብል ቁሩብተይ ክንርኢ ኢና። ኦኬ። ነዚአን ክንርኢ ኢና። መጀመርያ እቲ ደራሲ ኣብታ ናይ ብኣምሆይ ዝሓለፈ ዓርቢ ዝረኣናያ ማለት እዩ፣ ምዕራፍ 1 መን ከም ዝኾነ ኣብታ መጀመርታ ኣላ። ንሳ ጽቡቕ ገይሮም ኣቦና ገሊጾማ እዮም። ሃዋርያ ጳውሎስ ቅድሚ ኣክቹዋሊ ሃዋርያ ጳውሎስ ምባሉ ባርያ ክርስቶስ ኢሉ እዩ ዝጅምር። ሕጂ እቲ ባርነቱ እዩ ደኣ ዘገድሶ ደኣ እምበር እቲ፣ can you share the screen? የለን። ሕራይ፣ ሕራይ። ኣቦይ ሙሉጌታ በዚኣ ኮይኖም እኒኦም። ሼር ግበሩ እቲ ስክሪን ይብሉኒ ኣለዉ እሞ፣ it's my notes። ግን ደሓን ሼር ከም ፍቓድ ሼር ክንገብሮ ኢና። ሕራይ። ትሪእዎ ይረኣየኩም ዶ ኣሎ? እወ፣ ይረአ ኣሎ መምህር። እወ፣ እወ። ሕራይ። ሕጂ ከምቲ ሃዋርያ ጳውሎስ ኣብ መጀመርታ ዝበሎ ባርያ ክርስቶስ ኢሉ እዩ ዝጅምር። ሃዋርያ ቅድሚ ምባሉስ ባርያ ክርስቶስ። ንምንታይ እዩ? እዚ ኸዓ ትሕትንኡ ንምግላጽ እዩ። ሕጂ እታ ሮሜ 1:1 ደላሲ ባርያ ክርስቶስ ሃዋርያ ጳውሎስ ኢሉ ይጅምር። ሕጂ ባርያ እንታይ ምዃኑ ወይ ከዓኒ በቲ ኣብቲ እዋን እቲ ብኣይሁድ እንታይ ዓይነት ልምዲ ከም ዝነበረ ናብ ባራዩ ጽቡቕ ገይሮም ገሊጾምልና እዮም። ነቶም ዘይነበርኩም ግን መዘኻኸሪ መታን ክኾነኩም፣ ሓደ ባርያ ድሕሪ 6 ዓመት፣ ኣብታ ሻብዓይቲ ዓመት ማለት እዩ፣ the year of the release ዝብልዋ ወይ ከዓኒ ድሕሪ 7 ዓመት ምስ መለእሲ፣ ድሕሪ ሽዱሽተ ሸውዓተ ክትመልእ ከላ እቲ ባርያ ነፃ ክወፅእ ከም ዘለዎ፣ ሕጂ ብባህሊ እዩ ነይሩ ነፃ ክወፅእ ከም ዘለዎ። ድሕሪኡ ግን እንተ ደኣ ባዕሉ ፈቒዱ እቲ ባርያ ኣነሲ ምስ ጎይታ ይሕሸኒ እንተ ደኣ ኢሉ እዝኑ ከም ዝስቆር እሞ ንምሉእ ህይወቱ ስጋዕ ድመውት ማለት እዩ ባርያ ኮይኑ ይነብር። እዚ ከዓ ሃዋርያ ጳውሎስ ከዓ ኣነ ናይ ክርስቶስ ባርያ እየ ብምባሉ ከዓ ነዚ እዩ። ምክንያቱ እንተለኹ ንክርስቶስ ተሞትኩ ንክርስቶስ ኢሉ እዩ ዝጅምሮ ማለት እዩ። ሕጂ እታ ቀንዲ ግን እታ ደራሲ መን ምዃኑ ትርእይዋ ኣለኹም። ሃዋርያ ጳውሎስ የሱስ ክርስቶስ ሃዋርያ ከም ዝኾነ ከም ዝተፀውዐ ከዓ ቦታ ከዓ ኣብ ቆሮንጦስ እዩ። ግዜ ኣብ 57 58 ኣቢሉ እዩ። ኣክቹዋሊ 58 እዩ ዝብል። እቲ ተልእኻዊ ጉዕዞ ወይ ከዓ ሚሽነሪ ትሪፕ ኣብቲ ሳልሳይ ግዜ ማለት እዩ። ኣብቲ ካልኣይ ግዜ ግን ንበዓል መን ከም ድረክብ ክንሪኦ ኢና። ብኸመይ ክርስትና ናብ ሰብ ሮሜ በፂሑ? ሕጂ እዚ ተንብቦ ኣለኹም ግን በቲ ጴንጤቆስተ ዝበሃል በዓል ናብኡ ምስ መፁ፣ ናብ ኢየሩሳሌም ምስ መፁ ማለት እዩ። ኩላቶም እቶም ኣመንቲ ምስ ተሰበኸሎም ካብቶም ማዕረ 3,000 ዝኾኑ ዝኣመኑ ካብኣቶም ኣይሁድ ነይሮም፣ ዋላ ካብኡ ሒዞሞ ዝኸዱ ማለት እዩ ንሮሜ። ንሳቶም ብኡ ገይሮም ከም ደስፋሕፍዎ ዋላ ኣብቲ ግብረ ሃዋርያት ምዕራፍ 2 እውን ንርኢ ኢና መን ከም ምዃኑ እቶም ክልተ ኣኬላ ን ፕሪስላ እዚኣቶም ክልተ ሲ ካብኣቶም ካብቶም ኣመንቲ ምዃኖም ባዕላቶም እውን ቤተክርስትያን ኣብኡ ኣብ ገዝኦም ከም ዝመስረቱ ካልኦት እውን ብዙሓት ኣብኡ ከም ዝነበሩ ማለት እዩ ይሕብረና። ግዜን ቦታን ዝፀሓፈሉ ከምቲ ዓንተወይ ዝበልኩ ኣብ ቆሮንጦስ እዩ። ግን ሃዋርያ ጳውሎስ ናብ ሮሜ ክበፅሕ እናተፀበየ ከሎ ነዚ መልእኽቲ እዚ ወይ ከዓ ነዚ ኤፒስል ዝበሃል ማለት እዩ ፅሒፍዎ ናብ ስፔን ክኸይድ መደብ ነይርዎ። ናብ ሮሜ እውን ኩሉ ግዜ ሃረርታ ነይርዎ ክኸይድ ናብኣቶም። ንምንታይ ከዓ እቲ ሃረርታ ዝነበሮ ናብኣቶም ክኸይድ? በቲ እምነቶም፣ ትሕትንኦምን እምነቶምን እቶም ኣብኡ ዝነበሩ ክርስትያን ሲ ብጣዕሚ ንካልኦት ዝስሕብ ስለ ዝነበረ ኩሉ ሰብ ወይ ከዓ ንኩሉ ኣብቲ ከባቢ ዝነበረ ይፈልጦ ነይሩ። ብትሕትንኦም ሲ ብጣዕሚ ውሩያት እዮም ነይሮም። በቲ እምነቶም ከዓ ብጣዕሚ ምእዙዛት እዮም ነይሮም ማለት እዩ። ስለዚ መልእኽቲ ናብኣቶም ክፅፈሎም ደልዩ። እዚ ከዓ ንከቐርቦም ኢሉ እዩ። መፅእ ኣለኹም ሞኒ ተዳለዉ። እቲ መኸዲኡ ቀንዲ ንዓኣቶም ምስኣቶም ምስቲ እምነቶም ዘለዎም ማለት እዩ። ካብኡ በረኸት ክካፈል ዝያዳ ከዓ ነቲ ሓቂ ወንጌል ክምህሮም ማለት እዩ። ምክንያቱ እቶም ክንሪኦ ኢና ኣብዚ ዝመፅእ ዘሎ እቶም ካልኦት ብዙሓት ዓሌት እዮም ነይሮም። እቶም ዘይኣምኑ ነይሮም፣ ኣህዛብ ዝነበሩ ማለት እዩ። ኣይሁድ እውን ነይሮም፣ ግሪካውያን እውን ነይሮም እዮም ካብቶም ኣመንቲ። ኣገዳሲ ዕላማ እዛ መልእኽቲ እዚኣ ከዓኒ እዚ እዩ። እዛ መልእኽቲ እዚኣ ኣብ ታሪክ እታ ናይ ጥንቲ ቤተክርስትያን ዓብዪ ኣገዳስነት ኣለዋ። እዚ ከዓ ዮሃንስ ኣፈወርቂ ወይ ከዓ ጃን ክሪሶስቶም ዝበሃል ኣብ ሰሙንሲ ክልተ ግዜ የንብባ ነይሩ ነዛ መልእኽቲ መፅሓፍ ማለት እዩ። ክሳዕ ክንድዚ ኣገዳስነት ከም ዘለዎ፣ ምክንያቱ ንክትምህር ከስፋሕፍሕ እንተ ደኣ ወንጌል ኮንካሲ ነዚ ክትፈልጥ ኣለካ። እቲ ዕላማ ናይ ወንጌል ከዓ እንታይ እዩ? ምድሓን ብክርስቶስ ጥራሕ ከም ምዃኑ ማለት እዩ። እቲ ካልእ ኩሉ ከም ዝተሰዓረ። ሕጂ እዚ መልእኽቲ እዚ ንሮማውያን፣ ንኣይሁድ፣ ብጎይታና ኢየሱስ ክርስቶስ ዝኣመኑ ካብ ዕብራይስጥ ነይሮም እዮም። ካልኦት ኣህዛብ እውን ነይሮም እዮም። ካልኦት ምሁራን እውን ነይሮም፣ ኣረማውያን ማለት ግሪካውያን ነይሮም። ስለዚ ብሓፂሩ ንኩሉ ህዝቢ ከም ዝኾነ፣ እቲ ወንጌል ንኩሉ ህዝቢ ከም ዝኾነ፣ ግን እቶም ኣይሁድ ዝነበሩ እሞ ክርስትና ዝወሰዱ ጁዳይዘርስ ዝበሃሉ ማለት እዩ። ሕጂ እንታይ ይብሉ ነይሮም? እምነት ነይርዎም። ኣብዚ ዝስዕብ ተመርኪሶም እዮም ከዓ እቲ እምነቶም። ንሳቶም ደቂ ኣብርሃም ምዃኖም፣ ሕሩያት ምዃኖም ማለት እዩ ካብቶም ካልኦት ንሳቶም። ስለዚ ወረስቲ እቲ ንዘርኢ ተዋሂቡ ዘሎ ናቶም ምዃኑ፣ ሕጊ ሙሴ ክቕበሉ ካብ ኩሎም ህዝቢ እተሓረዩ ከም ዝኾኖም፣ ንሳቶም ጥራይ እዮም ሕሩያት ህዝቢ ኢሎም እዚ እምነት ነይሮም። ስለዚ ከዓ ነቲ ናይ ሙሴ ሕጊ ዝነበረ ማለት እዩ ክተርፍ የብሉን ዝብል እምነት ነይርዎም። ንዕኡ ከዓ የስፋሕፍሑ ነይሮም ማለት እዩ። ሕጂ ብደይ ግዝረት ናይ ክርስቶስ ጥራሕ ከም ደይጠቅም ገይሮም ይሰብኩ ነይሮም ማለት እዩ። ሃዋርያ ጳውሎስ ከዓ ነዚኣ ቀንዲ እዚኣ ዕላማ እዚኣ ካልእ ከም ዘየድሊ፣ ንድሕነት በጀካ ክርስቶስ ከም ዝኾነ፣ ክርስቶስ እንድሕር ወሲድካ እታ ቀንዲ ወንጌልካ ክርስቶስ ደኣ እምበር ካልእ ከም ዘየድሊ፣ እታ ቀንዲ ዕላምኡ ዝነበረ ከዓ ነዚኣ እያ ማለት እዩ። ክሪኦም ይደሊ እዩ፣ ከይዱ ክበፅሖም ይደሊ፣ በቲ እምነቶምን በቲ ትሕትንኦምን፣ ዋላ ንስፔን ክኸይድ ከሎ ከማን ሓገዝ ክገብርሉ ካብኡ ከዓ ይደሊ ነይሩ። ንሱ ከዓ ነጊሮም ኣሎ። ግን ቀንዲ ከዓ እቲ ሓቀኛ ወንጌል ክምህሮም ከመይ ገይሮም ከም ዝሰብኩ ማለት እዩ። ሃዋርያ ጳውሎስ ኣብቲ ኣብ ደቂ ሰብ ዘለዎ ርክብ ጽድቂ ኣምላኽ ወትሩ ከም እተጋሃደ ገሊጹ ኣሎ። ኩሉ ግዜ ከዓ ንዑ ይድነግ፣ ነቲ ናይ ሰባት ማለት እዩ፣ ልክዕ ከም ናይ እዚኦም ማለት እዩ። ሕጂ መን እዮም እዚኦም? ዋላ እኳ ኣብቲ ናይ ኣይሁዳውያን እዚ ዝኣምን ዝኣክል እምነት እንተ ደኣ ኣለዎ፣ ሃዋርያ ጳውሎስ ነቲ ፍሉይ ሃይማኖታዊ ዝኾነ ውርሻ ካብ ኣይሁድ ከም ዝመፀ፣ እቲ ኪዳንን እቲ ሕግን እዚ ኣበዋት ዝበሃል ወይ ከዓ ኣቦታት ፓትርያርክ ከም ዘለዎም፣ ከምኡውን ክርስቶስ ብሓበን እኳ እንተተባሃለ፣ ሕጂ ግን ይብል ኣምላኽ በቲ ንኩሉ ደቂ ሰብ ምንጪ ጽድቂ ዝኾነ ክርስቶስ ኣቢሉ ጽድቂ ስለ ዘንጸባረቐ፣ ንኣይሁድ እውን ከይተረፈ ሕጊ ሙሴ ብምሕላው ጽድቂ ከም ዘይመጽእ ገለጸ። እታ ቀንዲ ዕላማ ከዓ እዚኣ እያ። እቲ ካልእ ኩሉ ተሪፉ እዩ፣ ክርስቶስ ጥራሕ። ሕጂ እዚኣ ክብል ከለኹ ግን ብኦሪት ኣይንኣምን ኢና ማለት ኣይኮንኩን። ንዓኣቶም ግን ነዛ መልእኽቲ እዚኣ መታን ከረጋግፅ ኢሉ እዩ። ግዝረት ኣየድልን እዩ ንምባል እዩ። ግዝረት ኣየድልን እዩ፣ ክርስቶስ ጥራሕ ክትኣምኑ። ዝያዳ ከዓ ኣቦይ ሙሉጌታ ኣባቐሺ ኣለዉ ክገልፅልኩም እዮም። ግን ነዚኣ ንምባል ኢሉ እቲ ካልእ ከም ዘየድሊ፣ ድሕነት ብክርስቶስ ጥራሕ ከም ዝኾነ ኢሉ ይገልፀሎም ማለት እዩ። ይኹን እምበር ሃዋርያ ጳውሎስ ንሰማዕቱ ድሕሪ ደጊም ሕጊ ሙሴ ብምሕላው ፅድቂ ኣይመፅእን እዩ ይብል ማለት እዩ። እዛ ደብዳቤ እዚኣ ንእከይ ብሰናይ ክንስዕሮ፣ ነንሕድሕድና ክንደጋገፍ፣ ክንፋቐርን ብጣዕሚ ከቢድ እዩ። ከምኡ እውን ንነገስታት ገዛእትን ከም ፍቓድ እግዚኣብሔር ክንእዘዝ እተዋሃበና እተፈላለየ ንፁር ማዕዳ ሒዛ ትርከብ ማለት እዩ። እዚ ኩሉ እዚ ሒዛ ትርከብ። ፍቕሪ ክህልወና ከም ዘለዎ፣ ንእከይ ዝገብር ሰብ ብሰናይ ክትስዕሮ ከም ትኽእል፣ ነንሕድሕድና ክንፋቐር ከም ዘለና፣ ከምኡ እውን ንገዛእትና ከም ፍቓድ እግዚኣብሔር ክንእዝዞም ከም ዘለና። ቦስ እንተ ደኣ ኣለካ በቲ ሓላፍነቱ ትእዘዞ ማለት እዩ። ካብቶም ካብ ሮሜ ዝመፁ ክርስትያን ንመጀመርታ ግዜ ዝተጠቐሱ ኣከላ ን ፕረሰላ፣ እዚ ከዓ ኣብቲ ካልኣይ ጉዕዞ ኣብ ቆሮንቶስ፣ ኣብ ኮረንት ይብል፣ ናብ ኤፌሶን ክኸይድ እንከሎ ምስኡ ዝተጓዓዙ እሞ ናብኡ ኣብቲ ኣገልግሎት እውን ዝሓገዝዎ እዮም። ድሕሪኡ ንሱ ምስ ተወድአ ማለት እዩ ንሮማ ይኸዱ። ኣብ ሮማ እውን ኣብ ገዝኦም ጸሎት ከም ዝገብሩ ወይ ከዓ ንካልኦት ክርስትያን ከምኦም ዝኣመሰሉ ኣብ ገዝኦም ኮይኖም ከምቲ ኣምልኾቶም ከም ዝገብሩ ዝነበሩ እዩ ዝነግረና። ምስ ሃዋርያ ጳውሎስ ናብ ኤፌሶን ምስ ተጓዓዙ፣ ምስታ ቤተክርስትያን ምስ ሃያን ናብ ሮሜ ተመለሱ፣ ቤተክርስትያን ኣገዳስ ኣእንጊዶም ረኺብናዮም ይብል። ኣብዚ ምዕራፍ 16 ኣብ ሮሜ ማለት እዩ ተገሊፆም ኣለዉ በዓል መን ከም ዝነበሩ። ግን ምናልባት ትሕት ኢልና ክንሪኦ ኢና። ነቶም ንክስቶ ሰላም በለለይ፣ ንክስቶ ሰላም በለለይ ኢሉ ንኩሎም ነቶም ሰባት ዝፈልጦም ማለት እዩ፣ ንዘመደይ፣ ንሕዋይ፣ ገለ ምስ በለ ኣብታ ናይ መጨረሻ እንታይ እዩ ድብል? ነቶም ቅዱሳን ኣሕዋትና። ሕጂ ኩሉ ክርስትያን ዝኾነ ቅዱስ ምዃኑ። ምክንያቱ ክርስቶስ እንታይ ኢልና? ኣነ ቅዱስ እየ እሞ ቅዱሳን ኩኑ። ሕጂ ዝተቐደሰ ነገር እንተ ደኣ ኮይኑ ሕማቕ ከም ዘይቅመጡ። ናይ ቤተክርስትያንና ንዋይ ወይ ከዓ ናይ ኣብዚ ቅዱሰ ቅዱሳን ደሎ ሲ ናይ ፅዋዕ ናይ ደሙ ዝግበረሉ እንተ ደኣ ርኢና፣ በጀካ ንዓኣ ተደይኮይኑ ንካልእ ክትንክፋ ኣይትኽእልን እዩ። ኣባ ቀሺ ማይ ፀሚኦም እሞ መቕድሒ የብለይን ኢሎም ብኣ ክሰትዩላ ኣይክእሉን እዩ። ምክንያቱ ንዓ ኣይኮነትን ተባሂላ። እሳ ተቐቢኣ ፍልይቲ እያ ማለት እዩ። ሕጂ በቲ እንግሊሽ ክንሪኦ ከለና ሴንት ክበሃል ከሎ ሳንክቲፋይ ማለት እዩ፣ ዝተፈለየ፣ set apart፣ ዝተፈለየ ማለት እዩ። ንሕና ከዓ ከምኡ ኢና፣ ክርስትያን እንተ ደኣ ኮይንና ፍሉያት ኢና። ፍሉያት ናይ ክርስቶስ፣ ናቱ ባህሪ ክንሕዝ፣ ናቱ ተግባራት ክንገብር፣ ንዕኡ ክንመስል ኢና ተፀዊዕና ማለት እዩ። ሃዋርያ ጳውሎስ ካብቲ ኣብ ምዕራፍ 16 ዝሃቦ ሰላምታ ኣብ ሮሜ ከምዚ ዝገለፅኩልኩም ማለት እዩ፣ ኣብ ዝተፈላለየ ኣኼባ ሓያሎ ኣብያተ ክርስቲያን ከም ዝነበሩ ይነግረና። ብዙሓት እዮም። እዚኣ ቀንዲ ግን እዚኣ ክብላ ዝደሊ፣ በዚ ምክንያት እዚ ሃዋርያ ጳውሎስ ኣብቲ ሓበራዊ ኣገልግሎት ምእንቲ ክካፈሎምን ሓገዝ ምእንቲ ክረክብን ንነዊሕ እዋን ክሪኦም ይደሊ ነበረ። ግን ኣይኮነሉን። ደሓር እዩ ዝኸይድ ማለት እዩ። ሕጂ ክርስትና ብኸመይ ኣትዩ ኣብ ሮማ እንተ ደኣ ኢልና፣ ብጴጥሮስ ኣይኮነን ማለት እዩ። ቅድም ዝሰበኸ ሃዋርያ ጳውሎስ እዩ። ንምንታይ? ሃዋርያ ጳውሎስ እንታይ እዩ ዝብል? ኣብቲ ካልእ ሰብ ወንጌል ዝሰበኸሎ ቦታ ኣይሰብኽን እየ። ወይ ከዓ እንተ ደኣ ኣብኡ ነይሩ ኮይኑ ካልእ ሃዋርያ ኣብኡ ተትነብር ንእከለ ኢሉ ምፅሓፈ ነይሩ። ስለዚ ንሱ ከም ዝኾነ ቀዳማይ ዝሰበኾ ማለት እዩ። ኣብዚ ከዓ ዕላማ ፅሕፈት ይድገም እዩ ዘሎ። ሃዋርያ ጳውሎስ ዕላማ ፅሕፈት ከም ዝነገሮ ኣብዚ ዝፅሕፍ ዘሎ ገሊፁ ኣሎ። ሃዋርያ ጳውሎስ ኣብዚ ኣብ ሮሜ ወንጌል ክሰበኽ ካብኡ ድማ ናብ እስፓኛ ክኸይድ ዝመደቦ ክፍሊ እቲ ፅሑፍ ገሊፁ ኣሎ። እቲ ዕላምኡ ንሱ እዩ ነይሩ። ነቲ ወንጌል ምስፍሕፋሕ እዩ። ናብቲ መገዱ እንዳተጓዓዘ ከሎ ከዓኒ ብኡ ገይሩ ክሪኦም እሞኒ ካብኦም ሓገዝ ረኺቡ ከዓ ንስፔን ክኸይድ ከምቲ ስርሑ ክገልፅ ክቕፅል ማለት እዩ። እቲ ትምህርቲ ኣይሁድ ሓንቶይ መንሽን ጌርናዮ ኢና፣ ይድገም እዩ ዘሎ። እዚ ኖት ናተይ እዩ፣ ሼር ምሳኻትኩም ክገብር ኣይሓሰብኩን፣ ካብዚ ጥራሕ ክወስድ ይሓስበ ነይረ፣ ግን ትርእይዎ ኣለኹም። ወንጌል ክርስቶስ ብኣምላኽ ንኣመንቲ ዘለዎ ሓይሊ እዩ። ወንጌል ክርስቶስ ብኣምላኽ ንኣመንቲ፣ ንዝኣምን እቲ ወንጌል ሓይልና እዩ። ኣብ ቅዳሴ እንድሕር ናይ ማርያም ይመስለኒ እንተዘይተጋግየ፣ ወንጌል ሓይልነ፣ ወንጌል ጽንዕነ፣ ወንጌል ከም ኩሉ እንዳበሉ እዮም ዝገልጽዎ ማለት እዩ። እዚ ከዓ ወንጌል ክርስቶስ ብኣምላኽ ንዝኣምን ዘለዎ ሓይሊ እዩ። ሓይሊ ይህበና ማለት እዩ። ንዕኡ እንተ ደኣ ፈሊጥናዮ ንሕና ናብትን ናብትን ክንብል ኣይንኽእል ኢና ማለት እዩ። ቀንዲ ኣርእስቲ ናይዚ ትርጓሜ እዚ ወንጌል ክርስቶስ ነቶም ዝኣምኑ ሓይሊ ኣምላኽ ንምድሓን ዝኾነሉ ምኽንያት ዝገልጽ ሓሳብ ዘጠቓልል እዩ ይብለና። እዛ ጥቕሲ እዚኣ ኣብ ምዕራፍ 1 ተጠቒሳ ኣላ። ወንጌል ቅድም ንኣይሁዳዊ ከምኡውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። ብወንጌል ኣይሓፍርን እየ ይብል ማለት እዩ ሃዋርያ ጳውሎስ። ሕጂ እተን ጽማቕ ማለት እዩ ቁሩብ እንተተዋሃባኒ፣ ኣነ ቁሩብ ኣውሕድ የቢለየን፣ ኣቦይ መርጌታን ኣቦ ቀሽን ኣጸቢቖም ክገልጽወን እዮም። ሕጂ ጽማቕ ናታተን ሓሳብ ጸሓፊ እዛ ደብዳቤ እዚኣ ሃዋርያ ጳውሎስ ምዃኑ፣ እቲ ጸሓፈሉ ቦታ ኣብ ቆሮንጦስ ከም ዝኾነ፣ በየናይ ዓመተ ምህረት ኣብ 57 58 ድሕሪ ልደተ ክርስቶስ ማለት እዩ። ኣብቲ ሳልሳይ ግዜ ተልእኻዊ ጉዕዞ ናይ ሃዋርያ ጳውሎስ ብኸመይ ክርስትና ናብ ሮሜ ተስፋሕፊሑ፣ ብመዓልቲ ጴንጠቆስተ ወይ ከዓ በዓል 50 ንብሎ፣ በዚ ግዜ እዚ ምስ መፁ ናብ ኢየሩሳሌም ማለት እዩ፣ እቶም ዝኣምኑ ዝነበሩ ክኸዱ እንከለዉ እቲ እምነት ሒዞም ከይዶም ናብ ደድኸድዎ ቦታ ማለት እዩ። ብኡ ተስፋሕፊሑ። ናይ ድሕሪኡ እውን እቲ ቀንዲ ከዓ ናይ ቀዳማይ ሰማዕት እስቲፋኖስ ምስ ተሰውአ ከዓኒ ብዙሕ ክስፋሕፋሕ ክኢሉ ማለት እዩ። ብኡ ሃዲሞም ናብ ዝኾነ ቦታ እንዳኸዱ፣ ናብ ዝተፈላለዩ ቦታ እንዳኸዱ ይሰብኩ ነይሮም ማለት እዩ። ግዜን ቦታን ከዓ ሳልሳይ ተልእኾ ጉዕዞ ከምታ ኣንተወይ ዝገበርናዮ ማለት እዩ፣ መንሽን ዝገበርክዋ። ኣብ ቤት ጋዮስ ዝበሃል ሰብኣይ እዩ ተፃሒፉ። መሕደሪ ወይ ከዓ ንመውዓሊ ዝነበሮ ቦታ ጋዮስ ዝበሃል ኣብኡ መንሽን ተገይሩሎ፣ ኣብኡ ኮይኑ ከም ዝፀሓፎ ይብለና። እዚ መልእኽቲ እዚ ንሮማውያን ኣይሁዳውያን ብጎይታና ኢየሱስ ክርስቶስ ዝኣመኑ፣ ካብ ኢብራይስጥ ወይ ከዓ ካብ ኣህዛብ እምነቶም ዝቐየሩ፣ ከምኡ እውን ንምሁራት ኣረማውያን ግሪኻውያን ምሁራን ዝነበሩ ብጎይታ ዝኣመኑ ኣህዛብ እዩ ተፃሒፉ ይብለና። ብሓፂሩ ወንጌል ንኩሉ ሰብ ምዃኑ ማለት እዩ። ግን ክርስትና ክትመፅእ ከለኻ ባህልኻ ገዲፍካ፣ እቲ ካልእ ዘለካ ገዲፍካ ኢኻ ትመፅእ። እወ ምስ ቤተክርስትያን ክትመፅእ ከለኻ ወይ ከዓ ናብ ክርስቶስ ክትመፅእ ከለኻስ ምስ ረስሓትካ ኢኻ ትመፅእ። ልክዕ። ግን ምስ ካልእ ባህልኻ ክትመፅእ ኣይፍቀድን እዩ። ሓደ ካልእ እምነቱ ዝነበረ ንኣብነት ኣቦና ክምህረና ከለዉ ሲ ኣስላማይ ከምዚ እምነቶም ማለት እዩ፣ ቅድሚ ጸሎት ምግባሮም ይሕጸቡ ኢዶም፣ እግሮም ይሕጸቡ፣ ገጾም ይሕጸቡ። ሕጂ ክርስትና እንተ ደኣ ኮይኑ እቲ እስላማይ እቲ ሲ መፍቲ ኣፍ ደገ ናይ ቤተክርስትያንና ኮይኑ እንተ ደኣ ኩሉ ግዜ ከምኣ ይገብር ኣሎ ኮይኑ ሲ ነዚ ጠጠው ክተብሎ ኣለካ። ምክንያቱ እቲ እምነቱ እዩ ዘምጽኦ ዘሎ። ስለዚ ንዕኡ ኣቋሪጹ ከም ብሓድሽ ተወሊዱ ሓድሽ ሰብ ኮይኑ እታ ናይ ክርስቶስ ሓቂ ወንጌል ሒዙ ክኸይድ ኣለዎ ማለት እዩ። እዚ እንተደይ ኮይኑ ግን እቲ ባህሉ እንተ ደኣ ኣምጺዎ ከምዚ ኣይሁዳውያን ዝገብርዎ ዝነበሩ ክግዘር ኣለዎ ብምባል ነቲ ናይ ክርስቶስ ምሉእ ኣይኮነን እዮም ዝብሉ ነይሮም። እቲ ወንጌል በይኑ ሲ ወይ ከዓ ወንጌል ጥራሕ ሲ ናይ ክርስቶስ ወንጌል እኹል ኣይኮነን። እንተ ደኣ ደይተገዚርኩም ሲ ምሉእ ድሕነት ኣይትረኽቡን ኢኹም እዮም ዝብልዎም ነይሮም። እሞ ኣነ ኣብዚኣ ክውድኤ ኣቦይ መርጌታ ዝተረፈ እንተሎ መልኡለይ። ከምቲ እዛ ዕድል እዚኣ እተዋህበኒ ከዓ ክብርን ምስጋናን ንእግዚኣብሔር ይኹን። ኣቦይ መርጌታ ናባኹም እዩ። ኣቦይ ቀሺ ኣለኹም ተኾንኩም። እንታይ ክብል? ኣቦይ መርጌታ መፅእ ኣለዎ። ቃለ ህይወት የስማዓልና ሓውና መምህር ተኽለማርያም። ናይ ብሓቂ ብተገዳስነት ግዜ ሂቦም ንዓና ጽሙቕ ክብለልና እንታይ እዩ ዝሕግዘና እዚ መእተዊ ሓፈሻዊ እንታይ ኢና ክንጥቀም ነዚ ጽኒዕናስ እንታይ ኢና ክንጥቀም ኣብ ዝብል መን ጽሒፍዎ፣ መዓስ ተጻሒፉ፣ ናብ መን ተጻሒፉ፣ ኣበይ ተጻሒፉ፣ ንምንታይ ዕላማ ኸ ተጻሒፉ? ንኣብነት እታ ቁጽሪ 16 ዕላማ ናይ ክጸሓፉ ክገልጹልና ከለዉ ሲ፣ ወንጌል ቅድም ንኣይሁዳዊ፣ ደሓር ንጽርኣዊ፣ ንዝኣምን ዘበለ ሓይሊ ኣምላኽ ንምድሓን እዩ። ስለዚ ብወንጌል ኣይሓፍርን እዩ። ስለዚ ወንጌል ሓይሊ ኣምላኽ ንምድሓን። ወንጌል እንታይ እዩ? ብዛዕባ ወንጌል ከብርሃሎም ከሎ ሲ፣ ብዛዕባ እቲ ዝጽሕፎ ዘሎ ጽሕፈት ዘይኮነ ሲ፣ ምኽንያቱ እቲ ዝጽሕፎ ዘሎ እሱ ብዛዕባ እቲ ወንጌል፣ ብዛዕባ ክርስቶስ እምበር ናቱ ሓሳብ ኣይኮነን ዝጽሕፍ ዘሎ። ስለዚ እንታይ ኢኻ ትብለና ዘለኻ? ንምንታይ እዩ ዝጠቕመና? ወይ ንምንታይ ኢና ነጽንዖ ዘለና ሕጂ? እንታይ እዩ ዝጠቕመና? እንድሕር ኢልናስ እታ ንጹር፣ ምኽንያቱ ተገዲሽና እቲ ግዜ ከነጥፍእ ከለናስ ንምንታይ ግዜ ነጥፍእ ኣለና? ወንጌል ንዝኣምን ዘበለ ሓይሊ ኣምላኽ ንምድሓን። ካብቲ ዕላማታት ገልጸ ከሎ እሞ ቃለ ህይወት የስምዓልና። ሕጂ ናብ ናይ መዝሙር ግዜና ክንሓልፍ ኢና። ብድሕሪኡ ኸዓ ካብዚ ጽማቕ ናይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ እንታይ ተማሂርና? ሕራይ፣ ዶክተር ጽጋቡ ኢድኩም ሓፍ ኣቢልኩም ኣለኹም። ኣዋ፣ ብሜጌታ በዚ ኣለዋ ክሰምዓ ዝጸንሓ ቆልዑ ክንዝምር ኢና ብላ ኣለዋ እሞ። ጽቡቕ፣ እግዚኣብሔር ይመስገን። ዕድለኛታት ኢና። ንዓኣተን ነተን ንጹሃት ህፃናት ክብል ከዓ እግዚኣብሔር ንጉባኤና ዓዚዙ ክባርኾ ከም ዝኾነ ንኣምን ማለት እዩ። ኣሜን። በደ ዮሃንስ ተጠምቀ ኢየሱስ ናዝራዊ። በደ ዮሃንስ ተጠምቀ ኢየሱስ ናዝራዊ። ሰማያዊ፣ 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 ሰማያዊ ኢየሱስ ናዝራዊ። ሰማያዊ፣ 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 ሰማያዊ ኢየሱስ ናዝራዊ። Three times, three times. Yeah, you have to repeat three times. ዮሃንስ ተጠምቀ ኢየሱስ ናዝራዊ። በደ ዮሃንስ ተጠምቀ ኢየሱስ ናዝራዊ። ሰማያዊ፣ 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 ሰማያዊ ኢየሱስ ናዝራዊ። ሰማያዊ፣ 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 ሰማያዊ ኢየሱስ ናዝራዊ። በደ ዮሃንስ ተጠምቀ ኢየሱስ ናዝራዊ። በደ ዮሃንስ ተጠምቀ ኢየሱስ ናዝራዊ። ሰማያዊ፣ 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 ሰማያዊ ኢየሱስ ናዝራዊ። ሰማያዊ፣ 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 ሰማያዊ ኢየሱስ ናዝራዊ። ዝማሬ መላእክት የስምዐልና ሚካል ጓል። We are proud of you. እግዚኣብሔር ይመስገን። ኣሜን። እግዚኣብሔር ይመስገን። ሚካል ጓለይ እግዚኣብሔር ብርኽ የብልክ እዛ ጓለይ። ኣሜን። ኣሜን፣ ኣሜን፣ ኣሜን። ምሕረቱ ይግለጸልኪ፣ ኣብ ዝዓበየ መዓርግ የብጽሕኪ፣ ኣቦኽን ኣዴኽን ደው የብለልኪ። ኣሜን። ነዊሕ ዕድመ፣ ሕጉስ ህይወት ይሃብኪ እዛ ጓለይ። ኣሜን። ኣሰይ ናቲ ጓለይ። ኩሎም ዝሰምዑ ዘበሉ ይምርቕኺ ኣለዉ። ኣምላኽ ይባርኽኪ እዛ ጓለይ። She's so sweet. እወ፣ ብጣዕሚ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። እወ። ሕራይ፣ በእደ ዮሃንስ ተጠምቀ ኢየሱስ ናዝራዊ፣ ሰማያዊ፣ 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 ሰማያዊ ኢየሱስ ናዝራዊ እንዳበለት እያ ፍትውቲ ጓልና ሚካኤል ክትዝምረልና ጸኒሓ። ከምቲ ኩሉ ግዜ ንገብሮ፣ ኩሉ ግዜ እቲ መዛሙርና ትምህርተ መለኮት፣ ትምህርተ ሃይማኖት እዩ። በቲ ናይ ዓለም ኣጸዋውዓ ቴዎሎጂ፣ ቴዎሎጂካል ሚኒንግ ይብልዎ ማለት እዩ። ሕጂ ብኢድ ዮሃንስ ተጠሚቑ፣ ኢየሱስ ናዝራዊ ብኢድ ዮሃንስ ተጠሚቑ ክብል ከሎ ንትስብእቱ ዝምልከት ክኸውን ከሎ፣ ሰማያዊ ክብል ከሎ ከዓ ንመለኮቱ ዝምልከት እዩ ማለት እዩ። ስለዚ ኢየሱስ ናዝራዊ እንተ ደኣ ኢሉ ብዙሓት ናዝሬታውያን ኣለዉ፣ ብዙሓት ሰባት ማለት እዩ። ሕጂ እታ ፍልይቲ ዝገብራ ግን ሰማያዊ፣ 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 ሰማያዊ ምስ በለ ኢየሱስ ናዝራዊ። ደጊመ ሚኳል ጓልና እግዚኣብሔር ብርኽ የብልኪ፣ ዝማሬ መላእኽቲ የስምዕኺ። እቶም ዝሰማዕና ከዓ ዝማሬ መላእኽቲ የስምዓልና። ሕራይ። ኣሜን። ምንጪ መዝሙርና ካበይ እዩ? ምንጪ መዝሙርና ከምቲ ኩሉ ግዜ ንገብሮ፣ ምኽንያቱ ኩሉ ግዜ እንብሎ ነገር ካብ መጽሓፍ ቅዱስ ክኸውን ኣለዎ። ምንጪ መዝሙርና እንታይ እዩ ምስ በልና፣ ብድሕሪኡ እንታይ እዩ እዚ መዝሙር እዚ ንዓና? እንታይ እዩ እዚ መዝሙር ሎማዓንትስ ንምንታይ እዩ ንዓና? ምኽንያቱ ዘበን፣ ግዜ፣ ዕለት፣ ኩሉ ግዜ ትዝምሮ መዝሙር ናይ ቅድስቲ ቤተክርስትያንና ዘበነ ልደት ክንብል ጸኒሕና፣ ድሕሪኡ ዝሓለፈ ናዝሬት ክንብል ጸኒሕና፣ ሕጂ ጥምቀት ንብል ኣለና፣ ድሕሪ ሰሙን ኣስተርእዮ ክንብል ኢና፣ ሽዑ ናብ ጾመ ነነዌ፣ ናብ ጾመ ኣርብዓ እንዳኸድና እቲ ምስጢራት ምስ ነገረ ድሕነት ተታሒዙ ይኸይድ ማለት እዩ። ስለዚ እንታይ እዩ ምንጪ ናይዚ መዝሙርና እዚ? ካበይ ዝመጽእ? ሕራይ፣ ግዜና ንጠቐመሉ። ማማ ጊደና ኩሉ ግዜ ብጸሎትኩም ክትዝክርዋ፣ ኩሉ ግዜ መዝሙር ክንብል ከለና ቴክስት ትገብር። ኣብ ማርቆስ ምዕራፍ 1 ቁጽሪ 9 ኢላ ጽሒፋትልና ኣላ ማማ ጊደና። መጽሓፍ ዝሓዝኩም ከተንብቡለ ኢኹም። ማርቆስ ምዕራፍ 1 ቁጽሪ 9። ማማ ጊደና ዘመን ኣገልግሎት ኪባርኽ። ኣነ ሒዘ ኣለኹ ኣቦና። ኦኬ። ሕራይ፣ ሕራይ ህይወት ሓብትና። ማርቆስ ምዕራፍ 1 ቁጽሪ 9 ኢልኩም ሓቀይ? እወ። እሺ። ጥምቀት ኢየሱስ ፈተናኡ እያ እታ ርእስታ። በቲ ቀን እቲ ኾነ ኢየሱስ ካብ ናዝሬት ናይ ገሊላ መጸ፣ ብዮሃንስ ከኣ ኣብ ዮርዳኖስ ተጠመቐ። እግዚኣብሔር ይመስገን፣ እግዚኣብሔር ይመስገን። ሕጂ ክልተ ነገር ሂባህና ኣላ። ኢየሱስ ናዝሬታዊ ምዃኑ፣ ብኢድ ዮሃንስ ከኣ ከም ተጠምቀ ማለት እዩ። ስለዚ እታ ቀዳመይቲ ብእደ ዮሃንስ ተጠምቀ ኢየሱስ ናዝራዊ ትብል ማርቆስ ንግበረላ። ማርቆስ ምዕራፍ 1 ቁጽሪ እዚ ክንለምዶ። ንሰባት ዝኾነ ሓሳባት ክንብል ከለና ካብ መጽሓፍ ቅዱስ መበገሲ ገርና ክንብሎም። ምኽንያቱ ትገብርዎ ዝነበለ ከም ቃለይ ብቃለይ ግበርዎ ዝብለና። ዝኾነ ሰባት ሓበሬታ ድዩ፣ ምኽሪ ድዩ፣ ተግሳጽ ድዩ ክብና ከለዉ ኸዓ ካበየናይ ኢኻ እዚ ትብልዮ ዘለኽ፣ እዚ ትብሎ ዘለኻስ መበገሲኡ ኣበይ እዩ? ናይ ሰብ ሓሳብ ከይከውን፣ ካብቲ ሓሳብ ናይ እግዚኣብሔር ከየውፃና ምእንቲ፣ ማማ ጊደና ብኩሎም ሰማዕትና ብሓዳርኪ ብደቅኺ ተሓጎሲ፣ ዘበን ኣገልግሎት ኪባርኽ። ንግሆ ንግሆ ናይ ኩሎም መማህራን ዝበልዎ ቃል እንዳመዝገብኪ ነቲ ዘይነበረ ሰብ ፖስት ትገብርዮ። ሕጂ እውን ኩሉ ግዜ ኣብዚ ጉባኤና እውን ቴክስት ጌርኪ ተቕርብዮ። ልዑል ኣምላኽ ይርእዮ። ኩሎም ሰማዕትና ኸዓ ዘበን ኣገልግሎት ኪባርኽ ይብሉ ኣለዉ። ስለዚ በእደ ዮሃንስ ተጠምቀ ኢየሱስ ናዝራዊ። ኢየሱስ ክርስቶስ ምትሃት ኣይኮነን። ምትሃት ማለት ሰብ ዝመስል ወይ ዘይኮነ ነገር ኣይኮነን። ብኢድ ዮሃንስ፣ ኢየሱስ ናዝራዊ ብኢድ ዮሃንስ ከም ተጠምቀ ኣብ ማርቆስ 1:9። ስለዚ እንታይ እያ ትትፍረርና ሕጂ? ሰማያዊ፣ ሰማያዊ። እቲ ብኢድ ዮሃንስ ኣብ ናዝሬታዊ ብኢድ ዮሃንስ ባሕሪ ዮርዳኖስ ዝተጠምቀ ሰማያዊ እዩ ንብል ኣለና። ኖ፣ ብዙሓት ሰባት ከዓ ሰማያዊ ይኮነን፣ ኢየሱስ ታራ ሰብ እዩ ክብሉና እዮም ማለት እዩ። ሕጂ እንታይ ኢና ንብል? ኢየሱስ ክርስቶስ ሰማያዊ ፍጹም ኣምላኽ፣ ፍጹም ሰብ፣ ፍጹም መድሓኒት፣ ፍጹም ተበጃዊ ምዃኑ መጽሓፍ ቅዱስ ይመስክር ኢና ንብል። ስለዚ እታ ካልኣይቲ ነጥቢ ነታ ሰማያዊ ትገብር ፎካስ ትገብር እያ ማለት እዩ። ኣነ ክፍተን ዶ ኣቦ? ሕራይ፣ ሓብትና ትምኒት። መን ክብል? ረዘነት። ሕራይ ረዘነት ሓብትና። ኣብ ሉቃስ 3 ቁፅሪ 21። ሉቃስ 3 ቁፅሪ 21 ከተንብብያ ዶ ሓብትና ረዘነት? እያ። ኮነ ድማ እቲ ህዝቢ ኩሉ ምስ ተጠመቐ፣ ኢየሱስ ተጠሚቑ ክጽሊ ከሎ ሰማይ ተኸፍተ። ቀጽልያ፣ ቀጽልያ። መንፈስ ቅዱስ ከኣ ብኣርኣያ ስጋ ከም ርግቢ ኣብ ልዕሊኡ ወረደ። ንስኻ ብኣኻ ዝሰመርኩ ፍቱው ወደይ ኢኻ ዝብል ድምፂ ካብ ሰማይ መጸ። እግዚኣብሔር ይመስገን። ብጣዕሚ ጽቡቕ፣ ብጣዕሚ ጽቡቕ። ሰማያዊ ምዃኑ ምስክርነት ናይ ሰብ ዘይኮነስ ምስክርነት ናይ ኣምላኽ እዩ ማለት እዩ። ቅድስቲ ቤተ ክርስቲያንና ከዓ ነቲ ኣብ ብሉይ ኪዳን ብምልክታት ዝወሃብ ዝነበረ ናይ እግዚኣብሔር ሓድነትን ሰለስትነትን ኣብ ባሕሪ ዮርዳኖስ ጎይታ የሱስ ክርስቶስ ክጥመቕ ከሎን ኣብ ደብረ ታቦር ጎይታ ምስጢረ መለኮቱ ንደቀ መዛሙርቱ ክገልጸሎም ከሎ ብትኽክል ተገሊጹ። እግዚኣብሔር ወልድ ብኢድ ዮሃንስ፣ ኣብ ትሕቲ ዮሃንስ ደኒኑ ክጥመቕ ከሎ፣ ኩሉ እቲ ህዝቢ ምስ ተጠምቀ፣ ኢየሱስ እውን ተጠሚቑ ክጽሊ ከሎ ሰማይ ተኸፍተ። ኮነ ድማ እቲ ህዝቢ ኩሉ ምስ ተጠምቀ፣ ምኽንያቱ ነፍሲ ወከፍ ቃል እንዳረኣይና ንኸይድ። እንታይ እዩ ዝብል ጎይታና የሱስ ክርስቶስ ክምህር ከሎ፣ ቅድሚት ክኸውን ዝደሊ ድሕሪት ይኹን ኢሉ። ግን ብቓል ኣይኮነን፣ ብግብሪ እዩ ምሂርና። እዞም ኩሎም ሰባት ክጥመቑስ ሰማያዊ ኩሉ ዝኽእል ኣምላኽ ክንሱ ክሳብ ኩሎም ዝጥመቑ ድሕሪ ኩሉ መፅዩ ማለት እዩ። ትሕትና ምህረና። ምኽንያቱ ክምህር ከሎ እቲ ቅድሚት ክኸውን ዝደሊ ድሕሪት ይኹን፣ እቲ መምህር ክኸውን ዝደሊ ተምሃራይ ይኹን፣ እቲ ጎይታ ክኸውን ዝደሊ ጊልያ ይኹን፣ እቲ ቅድሚት ክኸውን ዝደሊ ድሕሪት ይኹን ኢሉ፣ ብቓል ቅድሚ ምምሃሩ ብግብሪ ምሂርና። ድሕሪ ኩሎም ተጠሚቑ ይብል። ስለዚ ብድሕሪኡ እንታይ እዩ ዝብል? መንፈስ ቅዱስ ከዓ ብኣርኣያ ስጋ ከም ርግቢ ኣብ ልዕሊኡ ወረደ። ስለዚ መንፈስ ቅዱስ ብኣምሳለ ርግቢ ኣብ ልዕሊኡ ክወርድ ከሎ፣ እግዚኣብሔር ኣቦ ከዓ ንስኻ ብኣኻ ዝሰመርኩ ፍቱው ወደይ ኢኻ ዝብል ድምፂ እውን ካብ ሰማይ መጸ። ወልደ ኣብ ብመለኮቱ፣ ወልደ ማርያም ብትስብእቱ፣ ክልተ ልደት ብተዋህዶ ከበረ ዝብል እቲ መሰረተ እምነትና ካብዚ እዩ ማለት እዩ። ንስኻ ወደይ ኢኻ። ወልደ ኣብ ብመለኮቱ ቅድሚ ዓለም መጀመርታ ዘይብሉ፣ ወልደ ማርያም ብትስብእቱ ኣብ ምልኣት ዘበን፣ ኣብ ምልኣት ዘበን ብዘይ ኣቦ ካብ እግዚኣብሔር ወልድ፣ ካብ እግዚኣብሔር ኣብ ብዘይ ኣደ ካብ ቅድስቲ ድንግል ማርያም። ወልደ ኣብ ብመለኮቱ፣ ወልደ ማርያም ብትስብእቱ፣ ክልተ ልደት ብተዋህዶ ከበረ ንብሎ መሰረተ እምነትና እዚ ማለት እዩ። ቃለ ህይወት የስምዓልና። ረዘነት ሓብትና ዘመን ኣገልግሎትኪ ይባርኽ፣ ብሓዳርኪ ብደቅኺ ተሓጎሲ። ኣሜን። ሕራይ ካልኦት? ሚት ሓፍ ኣቢላ ኣላ ኢላ። እዋ። ኣነ ሓንቲ ኣላትኒ ብዛዕባ ናይ ናዝሬት፣ ኢየሱስ ናዝራዊ ትብል ከላስ ማቴዎስ ምዕራፍ 2 ቁፅሪ 23። ማቴዎስ 2 ቁፅሪ 23 ኣንብብያ እስኪ ልኡል ሓብትና። እቲ ብነቢያት ናዝሬታዊ ክበሃል እተባህለ ምእንቲ ክፍጸም ናዝሬት ናብ እትበሃል ዓዲ መጺኡ ተቐመጠ። ብጣዕሚ ጽቡቕ። ንመጀመሪ ድዩ ሕጂ ንናዝሬት ዝኸይድ ዘሎ ጎይታ የሱስ ክርስቶስ? ምኽንያቱ እዚ ሕጂ ካብ ግብፂ ክምለስ ከሎ እዩ ማለት እዩ። ንመጀመርያ ድዩ ሕጂ ንናዝሬት ዝኸይድ ዘሎ ዋላ ቅድሚኡ ናዝሬት ነይሩ እዩ? ነይሩ እምበረ። እግዚኣብሔር ይመስገን። ብቐንዱ ኣዴና ቅድስት ድንግል ማርያም መልኣከ መበስር መጋቢ ሐዲስ ቅዱስ ገብርኤል ከበስራ ከሎስ ኣብ ናዝሬት እያ ነይራ። ናዝሬት እያ ነይራ፣ እወ። ብጣዕሚ፣ ብጣዕሚ ጽቡቕ። ናብ ናዝሬት፣ ናብ ሓንቲ ዓዲ ናብ ገሊላ ናዝሬት እንትበሃል፣ ማርያም ዝስማ ኸዓ ከደ እዩ ዝብል ማለት እዩ። ከይዱ ኸዓ፣ ሰላምታ ንዓኺ ይግባእ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ፣ መንፈስ ቅዱስ ክወርደኪ፣ ሓይሊ ልዑል ከጽልለኪ፣ እቲ ካባኺ ዝውለድ ቅዱስ ወዲ ኣምላኽ ክበሃል እዩ። ስለዚ ኣብ ናዝሬት እያ፣ ኣብ ናዝሬት እያ ተበሲራ፣ ናዝሬታዊት እያ፣ ኣብ ናዝሬት እያ ዓብያ። ጎይታናን መድሓኒናን የሱስ ክርስቶስ ክውለድ ከሎ ግን ኣብ ቤተልሔም እዩ ተወሊዱ። ኣብ ሰሜናዊ እስራኤል ምድሪ ተስፋ ይብልዎ ኣቦታት፣ ላንድ ኦፍ ሆፕ ይብልዎ፣ ምድሪ ተስፋ፣ ኣብ ሰሜናዊ ምድሪ ተስፋ፣ ተበሲራ ኣዴና ቅድስት ድንግል ማርያም ካብ ኢየሩሳሌም 10 ኪሎ ሜተር ንደቡብ ኣብ ትርከብ ቤተልሔም ግን ተወሊዱ። ስለምንታይ ናብኡ ኸይዱ? ስለምንታይ ክንድኡ መገዲ ተጓዒዞም? ኣብ ዝሓለፈ ግዜና ርኢናዮ ኢና ማለት እዩ። ቃለ ህይወት የስምዓልና ልኡላ ሓብትና። ሕራይ ሓብትና ትምኒት። ሓብትና ትምኒት፣ ኢድካ ሓፍ ኣቢልኪ ጸኒሕኺ? ሕራይ ካልኦት? በእደ ዮሃንስ ተጠምቀ ኢየሱስ ናዝራዊ ምስ በለት ሚካል ጓልና፣ ሰማያዊ፣ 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 ሰማያዊ ኢየሱስ ናዝራዊ። ስለዚ ንቤት ክገጥም ኣይኮነን። ሓሙሽተ ግዜ ምባሉ ቤተ ክርስቲያን ሓሙሽተ ክንብል ከለና፣ ሰለስተ ክንብል ከለና፣ ኣርባዕተ ክንብል ከለና፣ ክልተ ክንብል ከለና፣ እቲ ቁጽርታት ነፍሲ ወከፍ ናቱ ዝኾነ ትርጉም ኣለዎ። ስለዚ ኢየሱስ ክርስቶስ እቲ ብኢድ ዮሃንስ ዝተጠምቀ ናዝሬታዊ ወዲ ብመለኮት፣ ወዲ ኣብ ብመለኮቱ፣ ወልደ ማርያም ብትስብእቱ፣ ተበጃውን መድሓንን ፍጹም ኣምላኽ ፍጹም ሰብ፣ እቲ ንሕና ኢየሱስ ክርስቶስ ንብሎ ነዚ ኢና ማለት እዩ። ተን ነቢያት ዝተነበይሉ፣ እግዚኣብሔር ኣቦ ዝመስከረሉ፣ እግዚኣብሔር መንፈስ ቅዱስ ብኣምሳል ርግቢ ዝመስከረሉ፣ ኣዴና ቅድስት ድንግል ማርያም ዝወለደቶ፣ ሃዋርያት ዝሰበኽዎ፣ ኣቦታት ዝኣመንዎ፣ ዝተቐበልዎ፣ ዘገልግልዎ፣ ንሕና ነምልኾ ኢየሱስ ክርስቶስ እዚ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ናብቲ ናይ ሎሚ ከይሰገርና፣ ኣብዛ መዝሙርና ዝኾነ ጥቕሲ ወይ ኣስተንትኖ ዘለኩም እንተሊኹም ክቕበለኩም። ኣቦይ መርጌታ። ሳሙኤል ሓውና። ኣብታ ሰማያዊ ትብልሲ፣ እወ። ኣብ ማቴዎስ ምዕራፍ 17 ፍቕዲ 2ን ፍቕዲ 9ን ሕልፍ ኢለ ከንብበን። ሕራይ። ኣብ ቅድሚኦም ድማ ዋላ ኣብታ ካብ 1 ክጅምራ። ቁጽሪ ክንደይ ኢኻ ተንብብ ዘለኻ? ሶሪ፣ ሶሪ። ማቴዎስ 17 ካብ 1። ጽቡቕ፣ ጽቡቕ። ድሕሪ ሽዱሽተ መዓልቲ ድማ ኢየሱስ ንጴጥሮስን ንያዕቆብን ንዮሃንስ ሓዉን ወሲዱ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ። ገጹ ከም ጸሓይ ኣብርሀ፣ ክዳኑ እውን ከም ብርሃን ጻዕደወ ኢሉ ኣብታ 9 ሽዑ መወዳእታ ኣብታ ታሽዓይቲ ፍቕዲ፣ ካብ ከረን ክወርዱ ከለዉ ኢየሱስ ወዲ ሰብ ካብ ምዉታት ክሳዕ ዝትንስእ እዚ ዝርኤኹምዎ ንሓደ እኳ ኣይትንገሩ ኢሉ ኣዘዞም። እግዚኣብሔር ይመስገን። ካብ ከረን ክወርዱ ከለዉ ኢየሱስ ወዲ ሰብ ካብ ሙታን ክሳዕ ዝትንስእ እዚ ዝረኤኹምዎ ንሓደ እኳ ኣይትንገሩ ኢሉ ኣዘዞም። ብጣዕሚ ጽቡቕ። ምኽንያቱ ወልደ ኣብ ኩሉ ግዜ ወዲ ሰብ ኢሉ ክገልጽ ከሎሲ ወልደ ኣብ ብመለኮቱ ወልደ ማርያም ብትስብእቱ። ኣብዚ እታ ምስክርነት ናይ እግዚኣብሔር ኣቦ ኣብ ቁጽሪ ክንደይ እያ ተገሊጻ ዘላ? ኣብ ቁጽሪ 5። ስማዕ ኣለኹ ድየ? እወ፣ እወ። ገና ክዛረብ ከሎ እንሆ ብሩህ ደመና ኣጎልበቦም፣ እንሆ ኸዓ ካብቲ ደመና ዝፈትዎ ወደይ ብኡ ዝሰመርኩ እዚ እዩ፣ ንዕኡ ስምዕዎ ዝብል ድምፂ መጸ። ክብሪ ምስጋና ይኹን። ብጣዕሚ ጽቡቕ። ሕራይ፣ ሎሚ ካብዚ ናይ ሎሚ ሓፈሻዊ ብዛዕባ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ሓውና መምህር ተኽለማርያም ካብ ዘቕረቡልና እዚ ተረዲእኒ ወይ እዚ ኣይተረዳእንን ንብሎ ንጹር ዝኾነ እቲ ክለዓል ዝግብኦ ሕቶታት መዓዝ ተጻሒፉ፣ መን ጽሒፍዎ፣ ናብ መን ጽሒፍዎ፣ ንምንታይ ዕላማ ጽሒፍዎ፣ ብኸመይ ኣገባብ ጽሒፍዎ፣ ምስኡ ዝነበሩ ኣገልገልቲ መን እዮም፣ ሰፊሕ መግለጺ ሒዙ ኣሎ እሞ ኣብዚ ናይ ሎሚ ወይ ኣብ ምዕራፍ 1 ዝረኣናዮ ዝኾነ እዝን እዝን ተረዲእኒ ንብሎ እንተልዩ እቲ ግዜ ናይ ጉባኤ እዩ። ናባኻትኩም የብሎ ኣለኹ እቲ ግዜ። ሕራይ፣ እቲ ግዜና ንጠቐመሉ። ኦኬ። ሕራይ፣ ኣይፎን ዝብል መምህር ሳራ ዶ ትኾና ዋላ ፍረወይኒ ሓብተይ? ፍሮይኒ ኤበይ ምርጌታ። ሕራይ ፍረወይኒ። ኣነስ ሎም መዓልቲ ተማሃርክዋስ ብዛዕባ እዚ ናይ ባርያ 6 ዓመት ጸኒሖም፣ ሻብዓይ ዓመቶም ክኸውን ከሎሲ ተሰቒሮም፣ ካብኡ ኒኔስ ካብቲ ባርነት ከም ዝወፁ ተማሂረ። ብጣዕሚ ጽቡቕ፣ ብጣዕሚ ጽቡቕ። ሕጂ እንታይ እዩ? እንድሕር ዝስቆር ኮይኑ ካብ ባርነት ኣይወፅን እዩ ማለት እዩ። ባርነት ኣነስ ምስ ጎይታይ ክነብር መሪፀ ኣለኹ ኢሉ ማለት እዩ። ይስማዕ ኣለኹ ፍረወይኒ ሓብተይ? እወ፣ ሕጂ ባርነት ማለት ኣገልጋሊ ማለት እወ፣ ኣገልጋሊ ምዃን ማለት እዩ። ኦኬ። ሕጂ መጀመርያ ኣብ ዝሓለፈ ግዜና እንድሕር ተኸታቲልክዮም ኮንክ መምህር ተኽሉ ክገልጹ ከለዉ ብሰለስተ ዓይነት እዩ ባርያ ዝኸውን ነይሩ ኣብ ብሉይ ኪዳን፣ ሓደ ሰብ ባርያ ዝኸውን ማለት እዩ። ቀዳማይ ኣብ ኲናት ማሪኽካ እንተምጺኻዮ እቲ ተማሪኹ ዝመጸ ናይቶም ዝማረኽዎ ሰባት ግልያ ኮይኑ የገልግል ማለት እዩ። ዝበልዎ ኮይኑ የገልግል ይሰርሕ ማለት እዩ። ካልኣይ ግልያ ዝኸውን ከዓኒ ገንዘብ ዘለዎም ሰባት ነቶም ድኻታት ዓዲጎም የምጽዎም ማለት እዩ። ልክዕ እዚ ስሌቭ ኤጅ ዝብሎ ኣብዚ ሓፂር ግዜ ዝነበረ ዋላ ኣብዚ ሃገር ኣሜሪካ ከይተረፈ ካብ ካልእ ሃገራት እንዳምፁ ገዚኦም ዘምፅዎም ብሰልዲ ገዚእካ ተምፅኦ ሃብቲ ኣሊካ ከዓ እዚ ከዓ ገዚእካ ስለ ዘምፀኻዮ ናትካ ባርያ ይኸውን ማለት እዩ። ሳልሳይ ብትውልዲ እቶም ዝተገዝኡ ባራዩ ወይ ዝተማረኹ ኣብቲ ትሕቲ ጎይተቶም ኮይኖም ዝወለድዎም ቆልዑ ከዓኒ ባሮት ይኾኑ ማለት እዩ። ብሕጊ ሙሴ፣ ብሕጊ እግዚኣብሔር ግን ኣብ 7 ዓመት፣ ምክንያቱ 7 ቁፅሪ ሲ ፍፁም ቁፅሪ ይብሎ ማለት እዩ። Number 7 is a perfect number ይብልዎ ማለት እዩ። ኣብቲ ሃይማኖታዊ ትርጉም ከዓ ሰፊሕ ዝኾነ ትርጉም ኣለዎ ማለት እዩ። ልክዕ ኣብ 7 ዓመት ግን ኩሉ ዕዳ ዘበለ ናፃ ኸውን ማለት እዩ። ንኣብነት ኣነ ካብ ዝኾነ ሰብ ተለቂሐ እንተ ደኣ 7 ዓመት፣ ኣብታ 7 ዓመት፣ ዓመተ ሕድገት ትበሃል፣ ኩሉ ዕዳ ይስረዝ ማለት እዩ። ደቀይ ዝብላዕ ስኢኖም ንደቀይ ምግቢ ክኸውን ኢለ ግራተይ ብሙሉእ ዲ ክፋል ዲ ሸይጠዮ እንተ ነይረ፣ ኣብታ ዓመት ዕለተ ሕድገት ናብ ዋኑ ይምለስ ማለት እዩ። ብኸምኡ ኣብ 7 ዓመት ናብ ዋኑ ይምለስ ማለት እዩ። ስለዚ እዚ 7 ዓመት ዓመተ ሓርነት ማለት እዩ። ዓመተ ሓርነት፣ ዓመተ ናጽነት፣ ሰብ ባርያ ዝነበረ ናጻ ዝኾነሉ፣ ጠፊኡ ተታሒዙ ዝነበረ ንብረትካ ወይ ግራትካ ርስትኻ ናብ ዋንኡ ዝምለሰሉ፣ እዚ ሕጊ እግዚኣብሔር ስለ ዝኾነ ክሳብ እቲ ዝዓደጎ ይኹን እቲ ዝማረኾ ክሳብ 7 ዓመት ጥራይ ክገዝኦ ዝኽእል። እዚ 7 ዓመት ዝበሃል ዘሎ ከዓኒ ኣብታ ዓመተ ሕድገት እንተተገዚኡ ማለት እዩ። ንኣብነት ኣብ ራብዓይ ዓመት እንተ ደኣ ተገዚኡ 3 ዓመት ምስ ተገዘ ናጻ ክኸውን እዩ ማለት እዩ። ስለዚ እቶም ነዚ ዝፈልጡ ሕጂ ደኣ ዓመት እንዳሉ ተሪፍዎ፣ ዓመተ ሕድገት 2 ዓመት እንዲ ተሪፍዎ እናበሉ ዘየለቅሑ ዝነበሩ ከዓ እግዚኣብሔር ወቒስዎም እዩ ማለት እዩ። እቲ ዘለቅሕ ብባህሪ ናይ ኣምላኽ እዩ። ስለዚ እቲ ዘለኩም ዋላ ን1 ዓመት ይኹን ን1 ዓመት ክምለስ ኢልኩም ካብ ምልቃሕ ንድኻታት ዓዲ ተዓሉ ኢሉ እግዚኣብሔር ኣብ ቃል እግዚኣብሔር የጠንቅቖም ነይሩ። እዚ ኮይኑ ግን ሕጊ እግዚኣብሔር ግን እንታይ ኣፍቂዱ ማለት እዩ? ኣነስ ዋላ ባርነት ይሃሉ ብትሕቲ ጎይታይ እምበር ካብዚ ዘለኽዎ ናብራ ካብ ዘለኽዎ ዝጥዕም ስለ ዘይብለይ ምስ ጎይታይ እየ ናፃ ክወፅእ ኣይደልን እየ፣ ኣብዚ እየ ክነብር ዝደሊ እንተ ኢሉ ብፍታው ግን እዝኑ ይስቆር ማለት እዩ። ስለዚ ንዘለኣለም ጊልያ ኮይኑ ይተርፍ ማለት እዩ። ሕጂ ብክልተ ኣንጻር እዩ። እንድሕር ኣብ ሓጢኣት ንነብር ኮይንና፣ እንድሕር ምርጫና ሓጢኣት ኮይኑ፣ ኣብ ምድሪ ግደ ሓጢኣት፣ ኣብ ሰማይ ከዓ ናይ ዲያብሎስ ግዝኣት ኮይንና ኢና ክንነብር ማለት እዩ። እንድሕር ካብ ናይ ግዝኣት ናይ ጳውሎስ፣ ናይ ዲያብሎስ ዋፃ ወፂና ከዓ ሓንሳብን ንሓዋሩን ናይ ክርስቶስ ኣገልገልቲ ኢና ክንከውን። ስለዚ እታ ባርያ ኢየሱስ ክርስቶስ ኢሉ ዘምፀ ሃዋርያ ቅዱስ ጳውሎስ ከምቶም ካልኦት ኣብ ብሉይ ኪዳን ዝነበሩ ነቢያት ሙሴ ወዲ እምበረም፣ ኢሳያስ ወዲ ኣሞጽ፣ ሕዝቅኤል ወዲ ቡዝ እናበለ ዝገልጽዎ ዝነበሩ ሽም ኣቦኡ ኣይጠቐሰን ክጽሕፍ ከሎ ማለት እዩ። ስለዚ እቲ ባርያ ምዃን ብሰለስተ ነገር መጽእ። ኣብ 7 ዓመት ኩሉ ነገር ናብ ዋንኡ ይምለስ። እቲ ብባርነት ክነብር ዝደለየ ምርጫ እዩ ማለት እዩ። ምርጫ እዩ። ዋላ ጎይታ የሱስ ክርስቶስ ንኩሉ ዓለም ድሕነት እንተመፀ ነቲ ድሕነት ኣሚኑ ዝተቐበሎ ካብቲ ባርነት ናይ ሰይጣን ወፂአ ምስ ክርስቶስ ባርያ ክርስቶስ ኣገልጋሊ ክኸውን ክርስቶስ ክኸውን እየ ኢሉ ብምርጫ ዝእቶ ነገር ከም ዝኾነ እዩ ዝገልፀልና ማለት እዩ። በሪሃ ክትከውን ተስፋ ገብር ፍረወይኒ ሓብተይ። ብጣዕሚ thank you መሪጌታ የቐንየለይ። ሕጂ ሓደ ዝሓቶ ንብዙሓት ከዓ ምኽንያት እንተኣሽሙ ክስታይ ኮይኑ እሞ ንሕና እውን ስለተሳተፉ ኸኺ ብልቢ ነመስግን። ሕራይ ህይወት ሓብትና። ወቦና፣ መድሃኔዓለም ተመስገን ይኹን። ብመጀመርታ ከዓ ንመምህር ከመስግኖ ደሊ። ብጣዕሚ ከምዚ ገይሩ ኣሕፅር ኣቢሉ ንዓና እውን ንክንምልስ ከስተንትኖ ከለኹ ሕጂ ንክንምልስ ከምቲ ዝበልኩሞ ኩሉ ግዜ ካብ ባይብል ክንምልስ እንድቲ ትምህሩና ዘለኹም ሕፅር ኣቢሉ መዓስ ከም ተፃሕፈ፣ መን ከም ዝፀሓፎ፣ ኣበይ ቦታ፣ እዚ very ብጣዕሚ ክስታይ ገይረ ብጣዕሚ ደስ ኢሉኒ። Thank you መምህር። እታ ዘስተንተንኳ ከዓ ካብቲ ክምህረና ዝፀንሐ፣ ወንጌላዊ፣ I mean፣ ጴጥሮስ እወ ክፅሕፍ ከሎሲ ኣብቲ ናይ ሮማውያን ክፀድ ክብል ከሎስ ኣብቲ ብዙሓት ኣብቲ ቤተክርስትያን ብዙሓት ንኣምላኽ ዘይኣምኑ ኣህዛብ እዮም ዝበሃሉ፣ ከምኡ ከዓ ይሁዳ ከም ዝነበሩ። ሕጂ እዚ ንዓና እንታይ ዝምህረና ከስተንትኖ ከለኹ እቲ እምነትሲ፣ ብሓደ ኢየሱስ ክርስቶስ ከም ንኣምን ኢሉ ብደንቢ ክስታይ ገይርዋ ፀቢቑ መምህር። እዚኣ ከዓ ንዓና ብደንቢ ኣርጊፅና ክንሕዛ ከም ዘለና ኮይኑ ተረዲእኒ። ካልእ እቲ ንሱሲ ብክርስቶስ ዋላ እቲ ናይ ሙሴ ሕጊ እውን ከድሕነካ ከም ዘይክእል፣ እታ ተድሕነካሲ ናይ ጎይታና የሱስ ክርስቶስ ምእማን ከም ምዃኑ በታ ናቱ እሱ ከዓ እቲ ተሰቒሉ መስቀል ንዓና ከድሕን ኢሉ። እዚኣ ብጣዕሚ ፅብቕቲ ትምህርቲ ተማሂርና፣ ናብኣ ከዓ ከነድህብ ኣምላኽ ይሓግዘና። ኣሜን፣ ኣሜን፣ ኣሜን። ቃለ ህይወት የስምዓልና ህይወት ሓፍትና። ናይ ብሓቂ ዓቢ ዓቢ ኣስተንትኖ እዩ። ምኽንያቱ ንሕጊ ሙሴ ተቐቢልካ፣ ሕጊ ሙሴ ብዛዕባ ምምፃእ ክርስቶስ ስለ ዘበስር፣ ንሕጊ ሙሴ ተቐቢልካ ንክርስቶስ እንተዘይተቐቢልካዮ ኣብቲ ዝብፃሕ ህይወት ኣይበፃሕካን ማለት እዩ። ስለዚ ከዓ ቅድስቲ ቤተክርስትያንና ናይዚ ኩሉ ኣገልግሎት መዛዘሚ፣ ስርዓተ ቅዳሴ ትገብር ማለት እዩ። እቲ ዝለዓለ ናይ ኣምልኾና ግዜ ስርዓተ ቅዳሴ ነቲ ሓላል ገንሸል ኣብ መስዋዕቱ ኣብ ክቡር ደሙ ኣብ ክቡር ቅዱስ ስግኡ ምስታፍ ናይቲ ኩሉ ምስጢራት ማሕተም፣ ቅዱስ ቁርባን ኮይኑ ዘሎ እሱ እዩ። ናብ ክርስቶስ ነቲ ኣብ መስቀል ዝተኸፍለልና ዋጋ ብዘይብኡ ዝኾነ ኣካል ክድሕን ዝኽእል የለን ማለት። ስለዚ ከዓ ነቶም ንሕና ወንጌል፣ ንሕና ኦሪት ኣለና፣ ሙሴ ኣለና፣ ሕጊ ኣለና፣ እዚ ኢየሱስ ዝበሃል ኣይንፈልጦን ኢና ንዝብልዎም እዩ። ቅድም ንኣይሁዳዊ ዳሕራይ ንፅርኣዊ ንዝኣምን ዘበለ ሓይሊ ኣምላኽ ንምድሓን እዩ ኢሉ፣ ብግልፂ መልእኽቲ ዝፅሕፈሎም ማለት እዩ። ቃለ ህይወት የስምዓልና ህይወት ሓብትና። ቃለ ህይወት የስምዓልና ኣቦና። Thank you። ሕራይ ካልኦት? ኣቦና ሕቶ ኣላትኒ። ዘይተረድአትኒ ነገር፣ መጀመርያ፣ መምህር thank you። ከምቲ ህይወት ክትብሎ ዝፀንሐት ብጣዕሚ ጠቃሚ እዚ፣ actually ኣነ ሴቭ ገይረዮ ኣለኹ። ካብኡ፣ ብኸመይ ክርስትና ናብ ሰብ ሮሜ ከም ዝበፅሐ ትብል ዘላ ኣርእስቲ እንታይ ደይተረድአትኒ፣ ብግብሪ ሃዋርያት ብመዓልቲ ጴንጠቆስጥ ብዓለም 50 ትብል ኣይተረድአትንን እሞ እንታይ ማለት እዩ ጴንጠቆስጥ? ብጣዕሚ እዚኣስ ኣይተረድአትንን ብሙሉኣ። Maybe I was ኣስጊለ ነይረ ክኸውን ንኽእል ክገልፀዎ ኣለዉ መምህር። ብጣዕሚ እታ መፅናዕቲ ወይ ሪሰርች ፅቡቅ ገይሮም፣ መምህር ተኽለማርያም ስለ ዘቕረብዋ ናብ መምህር ተኽለማርያም ከሕልፋ እታ መልሲ። ሕራይ ረዘነት፣ እቶም ኣይሁድ ማለት እዩ ናብቲ በዓል ምስ መፁ ኩላቶም ናብ ኢየሩሳሌም ምስ መፁ ማለት እዩ። ዝያዳ ብመርጌታ ክገልፅዋ እዮም ድሓን። ግን ናብኡ ምስ መፁ፣ ጴጥሮስ ምስ ሰበኸሎም 3,000 ዝኣኽሉ ናብ ክርስትና መፂኦም ማለት እዩ። ሕጂ ካብኡ ምስ ከዱ፣ እቲ ኣኼባ እቲ ጉባኤ ምስ ተወድአ ማለት እዩ፣ ነናብ ዓዶም ምስ ከዱ እምነቶም ክርስትና ከስፋሕፍሑ ጀሚሮም። ሕጂ ኣብ ሮሜ ዝቕመጡ ሰባት ነይሮም፣ ናብኡ ከይዶም እቲ ክርስትና ክስፋሕፋሕ ተጀሚሩ ማለት እዩ። ቅድሚ ሃዋርያ ጳውሎስ ምኻዱ ንሮሜ ኣብኡ ክርስትያን ከም ዝነበሩ፣ ደሓር ግን ዋላ ንሱ እዩ ከይዱ፣ ቅድሚ ጴጥሮስ እንድዩ ናይ ንሮሜ ክርስትና ምሂሩ ዝበሃል፣ ግን ቅድሚ ጴጥሮስ ሃዋርያ ጳውሎስ ከም ዝኸደ፣ ኣብኡ ግን ኣኬላ ን ፕሪስላ ዝበሃሉ ከማን ኣብ ግብሪ ሃዋርያት ምዕራፍ 2 ተጠቒሶም ኣለዉ። ኣብኡ ከም ዝነበሩ ካልኦት እውን ነይሮም፣ ንሳቶም ጥራሕ ኣይኮኑን ነይሮም። ግን ኣቤ ሙሉጌታ ኣብዚኣ ወስኹለይ ቁሩብተይ። መምህር ጽቡቕ ገይሮም ገሊጾም እዮም። ንትሕትና እዮም ወስኹለይ ዝብሉ። መጀመርያ እውን ባዕልኹም ግለጽዎ ኢሎምኒ ነይሮም እዮም፣ ግን እቲ መጽናዕቲ እሶም ስለ ዘቕረብዎ። ሕጂ እንታይ ማለት እዩ በዓለ 50? በዓል 50ስ እንታይ ማለት እዩ? ሕጂ ኣብ ብሉይ ኪዳን ሓደ ኢዮቤልዩ ዝበሃል ምናልባት ንሰምዖ ንኸውን። ሸውዓተ ግዜ ሸውዓተ 49 እዩ ማለት እዩ። ሸውዓተ ግዜ ሸውዓተ 49። እዚ ሸውዓተ በብሸውዓተ 7 ዓመት ሕድገት ምስ ሓለፈ፣ እዚ ከዓ ኣብ 49 ዝግበር፣ ኣብ መበል 50 ዓመት ዝግበር ፍጹም ካሕሳ እዩ ማለት እዩ። ኣብ ብሉይ ኪዳን ሰፊሕ ትርጉም ኣለዎ። ኣብዚ ሕጂ ተገሊጹ ዘሎ መምህር ዝገለጽዎ ግን ኣብ ግብረ ሃዋርያት እዚ በዓላት፣ በዓል 50 ዝበሃል ብሕጽር ዝበለ ክርዳኣና፣ 50 ማለት ጎይታ የሱስ ክርስቶስ ምስ ተንስአ 40 መዓልቲ ጸኒሑ ምስ ደቀ መዛሙርቱ እንዳተገልጸ እንዳተራእየ፣ ድሕሪኡ ክዓርግ ከሎ ብ40 መዓልቲ ዓሪጉ ማለት እዩ። ሰንበት ተንሲኡ ሓሙስ ከዓ ዓሪጉ፣ ልክዕ ኣብ 40 መዓልቱ ክዓርግ ከሎ ግን ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ የሩሳሌም ጽንሑ። ካብ ላዕሊ ሓይሊ ምስ ተቐበልኩም ግን ኣብ ይሁዳ፣ ኣብ የሩሳሌም፣ ኣብ ሰማርያ፣ ኣብ ኩሉ ዓለም ምስክረይ ክትኮኑ ኢኹም ኢልዎም። ከምቲ ዝበሎ ከዓ ድሕሪ ዕርገቱ ድሕሪ 10 መዓልቲ፣ ድሕሪ ትንሳኤኡ ድሕሪ 50 መዓልቲ። ስለዚ እቲ ሰፊሕ ናይ ትርጉም ናይ ብሉይ ኪዳን ትርጓሜ ንግዚኡ ከም ዘለዎ ኣጽኒሕና፣ በዓላት 50 ማለት ጎይታ የሱስ ክርስቶስ ካብ ዝተንስኣሉ ኣብ መበል 50 መዓልቲ ቤተ ክርስቲያን ተወሊዳ ማለት። ተወሊዳ ማለት እቶም 170 ቤተሰብ ዝበሃሉ መንፈስ ቅዱስ ተቐቢሎም። መንፈስ ቅዱስ ምስ ተቐበሉ ከዓ ፈራሓት ዝነበሩ ተባዓት፣ ታራ ሰባት ዝነበሩ ፍጹማት፣ ሓደ ቋንቋ ጥራይ ዝፈልጡ ዝነበሩ ክዕበይሉ፣ ክገዝእሉ፣ ክሽየምሉ ዘይኮነስ ንብስራት ወንጌል ናብ ኩሉ ዓለም ምእንቲ ከብጽሑ ናይ ኩሉ ዓለም ቋንቋ ተገሊጹሎም። እዞም 120 ቤተሰብ ዝበሃሉ መን እዮም? 12 ሃዋርያት፣ 72 ኣርድእቲ፣ 36 ቅዱሳት ኣንስቲ። እዚኦም እዮም እቶም 120 ቤተሰብ ኢሉ ኣብ ግብረ ሃዋርያት ኣብ ዝሓለፈ ግዜና ርኢናዮ ዝበሃሉ ማለት እዩ። ስለዚ እዚ ኣብ በዓላት 50 ወይ ፔንተኮስት ማለት ብግሪክ መንፈስ ቅዱስ፣ በዓል መንፈስ ቅዱስ ማለት እዩ። በዓለ መንፈስ ቅዱስ ኢና ንብሎ ንሕና እውን ሕጂ። በዓለ መንፈስ ቅዱስ ማዕርገ ክህነት፣ ማዕርገ ዲቁና፣ ማዕርገ ምንኩስና፣ ጵጵስና ክሳብ ፓትርያርክ ትህበሉ ቅድስት ቤተክርስትያን መብዛሕትኡ ግዜ ኣብዚ ግዜ እዚ እዩ ማለት እዩ። ምክንያቱ ቤተክርስትያን ኣብዚ ግዜ እቲ ተወሊዳ። ስለዚ ኣብ በዓላት፣ ኣብዚ በዓል ጴንጤቆስጤ ወይ በዓላት 50 ካብ ሮማ ዝመፁ ሰባት ከም ዝነበሩ ኣብ ግብረ ሃዋርያት ምዕራፍ 2 ተማሂርና ኢና። ስለዚ እዞም ኣብ በዓላት 50 መንፈስ ቅዱስ ተቐቢሎም ፈራሓት ዝነበሩ፣ ተባዓት፣ ታራ ሰባት ዝነበሩ፣ ፍጹማት፣ ሓደ ቋንቋ ዝፈልጡ ነበሩ፣ ናይ ዓለም ኩሉ ቋንቋ ዝተገልጸሎም ሮማውያን ንዓዶም ምስ ከዱ፣ ኣብ ሮማ ምስ ከዱ ዋላ ናይ ኣምልኾ ጣዖት ገዛእቲ እንተነበሩ፣ በቲ ዝፈለጥዎን ዝተማሃርዎን ግን ካብ ስድሮኦም ጀሚሮም ንዝኸባብዎም ንዝፈልጥዎም ወንጌል ክሰብኩ ጀሚሮም ማለት እዩ። ምክንያቱ ሃዋርያ እንድሕር ዘይከይድዎም ቅድሚኡ ከመይ ኢሉ ደኣ ወንጌል ኣብኡ በፂሑ ንዝብል መፅናዕቲ ብቃል እግዚኣብሔር። ምክንያቱ ኣብታ ናይ 2 ግብረ ሃዋርያት ካብ ሮማ ከዓ ኣብቲ ጉባኤ ከም ዝነበሩ ተገሊጹ ኣሎ ማለት እዩ። ሕጂ እዚአን እየን በዓለ ጴንጤቆስጤ ማለት በዓል መንፈስ ቅዱስ ማለት። ፔንታኮስት፣ ፔንታኮስታል ማለት መንፈስ ቅዱስ ማለት እዩ ብቋንቋ ግሪክ። በዓል 50 ክብል ከሎ ክገልጾ ከሎ ከዓ ካብ ትንሳኤ ክርስቶስ ክሳብ ሃዋርያት መንፈስ ቅዱስ ዝተቐበልሉ። በዓለ መንፈስ ቅዱስ ኣብዒልና ብድሕሪኡ ንጽባሒቱ ጾመ ሃዋርያት ጾም ንጅምር ማለት እዩ። በሪሃ ክትከውን ተስፋ ገብር ረዘነት ሓብትና። በሪሃ ብጣዕሚ የቐንየለይ። ቃለ ህይወት የስምዓልና። ከምኡ እውን መምህር የቐንየልና። ኣሜን። ሕራይ ካልኦት? መምህር ክገልጹልና ከለዉ ኣብ መወዳእታ ሰላም ክብል ከሎ ንብዙሓት ሰባት ሰላም ኢሉ ኣሎ። ሰላም እንዳበለ ሰላም በልዎም። ንገለ ከዓኒ እቲ ስርሖም እንዳገለጸ ጠቒስዎም ኣሎ። ስለምንታይ ከም ዝገለጾም፣ ስለምንታይ ከም ዝጠቐሶም መምህር ኣብቲ ዝገበርዎ መጽናዕቲ ገሊጾምልና ነይሮም ማለት እዩ። ሕራይ ካልኦት ካብዚ ናይ ሎሚ እዝን እዝን ተረዲእኒ ንብሎ እቲ ዝተረዳእናዮ ዘስተንተናዮ ንኻልኦት እውን ክጠቕሞም ስለ ዝኽእል፣ ወይ ከዓ ካብዚ ናይ ሎሚ እዚ ኣይተረዳእንን ንብሎ እንተሊ። ኣብ ቃል እግዚኣብሔር ሲ ሰሎሞን ኣብ መክብብ ምዕራፍ 7 እንታይ ይብል? ካብ ጥዑም ሽታስ ጥዑም ሽም ይበልጽ ኢሉ ማለት። ኣብዚ ብፍሉይ ተጠቒሶም ዘለዉ ምናልባት ድሕር ኣንቢብና ግዜ ረኺብና ርኢናዮ ንኸውን። ኣብ መወዳእታ እዩ ዘሎ ብርግጽ። ግን ክልተ ሰባት ጠቒሱ ኣሎ ማለት እዩ። ብፍሉይ ጠቒስዎም ኣሎ። መምህር እውን ኣብቲ ዝገበርዎ መጽናዕቲ ብፍሉይ ኣምጺኦሞ ነይሮም። ኣብ ግብረ ሃዋርያትን ተደጋጊምና ርኢናዮም ነይርና። ምናልባት እንተዘኪርናዮም። ነቶም ብክርስቶስ ኢየሱስ መተዓይተይ ጵርስቂላን ኣኪላስን ሰላም በሉ እዩ። እዚኦም ሰብኣይን ሰበይትን እዮም። ኣብ ግብረ ሃዋርያት ብዙሕ ግዜ ጠቒስዎም ኣሎ። ገዝኦምሲ ንቤት ኣምላኽ ዝገበሩ፣ እታ መንበሪቶም ኢሎም ዝሰርሕዋ ገዛስ ኩሉ ኣገልግሎት እግዚኣብሔር ዝፍጸመላ ቤት ከም ዝገበርዋ፣ ክሳብ ክንድኡ ከም ዝተወፈዩ ዝንገረሎም ማለት እዩ። ሕራይ ካልኦት? እቲ ግዜና እተምዋሉ ምዕራፍ 1 እውን ኣብ ዝሓለፈ ግዜና ሕልፍ ስለ ዝበልናዮ፣ ኣብ ዝመጽእ ግዜና ናብ ምዕራፍ 2 ስለ ንኸይድ፣ ኣብ ምዕራፍ 1 ዝተረዳእና እንተሎ ዘስተንተናዮ ናይ ዝሓለፈ ግዜ ወይ ኣብ ምዕራፍ 1 ዘይተረዳእና እንተሎ እውን ግዜ ከለና ክንጥቀመሉ ንኽእል ኢና ማለት እዩ። ቃለ ህይወት የስምዓልና ኣቦና፣ መምህር ከዓ ኣለኹም። ቃለ ህይወት የስምዓልና። ኣብዚ ሕጂ ትገልጽዎ ዝጸናሕኩም ኣቦና፣ ቤቶም ከዓ ቤት ማለት ናይ ጸሎት ቤት ገይሮሞ ኢልኩም እሞ፣ ሕጂ ኣብ ሃገርና ከምኡ ንሰምዕ ነርና። ገለገለ ቅዱሳን ሰባት ንብረት ዘለዎም ወይ ናይ ገዛ ውርሻ ንቤተክርስትያን ምስ ሞትኩ ኢሎም ብምሉኡ ናብ ኣዝማድ፣ ናብ ገለ፣ ናብ ደቂ ሓፍቲ፣ ናብ ደቂ ሓዊ ዘይኮነ ዘውርስዎ ውርሻ ናይ ቤተክርስትያን ኢሎም ዊል ይገብሩ እሞ፣ ካብዚ ዶ ከምዚ ዓይነት ትምህርቲ እዚ፣ ካብ ከምዚ ዓይነት እስኪ ድገሚያ እስኪ መኣዛ ቅዱሳን ሓብትና፣ ብዙሕ ዝስማዕ ኣይጸንሐን። ኦኬ፣ እዞም ቤቶም ከዓ ቤት መቕደስ ገይሮማ እሞ ኣዝዩ ደስ ዝብለካ እዩ። ቤትካ ቤት መቕደስ ክኸውን፣ ንእግዚኣብሔር ዝኸብረሉ ቤት ክኾነልካ ጽቡቕ እዩ ብጣዕሚ። እሞ ገለገለ ከዓ ኣብ ኣብ ሃገርና ኣብ ኤርትራ ከዓ ትሰምዕ ከምዚ ሰባት ንብረት ዘለዎም ገለ ወይ እውን ውላድ ዘይብሎም ሲ ንቤተክርስትያን ከውርስዎ ትርኢ ትሰምዕ እሞ ካብ ከምዚ ዓይነት ትምህርቲ ዶ ይኸውን? እወ፣ እግዚኣብሔር ይመስገን። ምዕቃቡ ምፍላጡ መጀመርያ ከድልየና እዩ እምበር ብዙሕ ዝኾነ ቅዱስ ዝኾነ ውርሻታት ኣሎ። መጀመርያ ኣብ ብዙሕ ከባቢታት ሃገርና፣ ኣነ ብትምህርቲ ብዙሕ ዳርጋ ሙሉእ ሃገርና ስለ ዝተዛወርክዎ ገለገለ ይፈልጥ። እንዳ እተበሎ ዝበሃል ኣብ ነፍሲ ወከፍ ዓዲ ኣሎ፣ ኣብ ገለ ከባቢታት ማለት እዩ። እዚ እንዳ እተበሎ ዝበሃል እንታይ እዩ? ግፍሕ ዝበለ ገዛ ኮይኑ ኣብ ግዜ ቀውዒ እቶም ዓዲ ኣዋፂኦም እኽሊ ይህብዎ ማለት እዩ። ምክንያቱ ኣብ ዝኾነ ሰብ ኣብ ዝኾነ ገዛ እንድሕር ይሕድሩን ኢሉ ኣብቲ ገዛ መግቢ ዘይክህሉ ይኽእል ወይ ዘይተዳለወ ክኸውን ይኽእል። እቲ ጋሻ ኣብ ዓዲ ዝመፅእ ነታ ዓዲ በረኸት እዩ ስለ ዝበሃል እታ ዓዲ ኣዋፂኡ ቀውዒ ነቲ እተበሎ ንዓመት እዮም ዝህብዎ ማለት እዩ። ዓመት ዓመት እዩ ዝዘውር። ለዘበን እዛ ዓመት እዚኣ ገዛኻ እንዳ እተበሎ ክኸውን ኢሎም እኽሊ ኣዋፂኦም እቶም ዓዲ ይህብዎ ማለት እዩ። ደሓር ዝኾነ ጋሻ የሕድሩኒ ክብል ከሎ ኪድ እንዳ እተበሎ ይብልዎ። እንዳ እተበሎ ከምዚኣ ዝመሰለት ገዛ እያ። ሕጂ እዞም እንዳ እተበሎ ኩሉ ግዜ በቲ ዓቕሞም ተዳልዮም እዮም ዝፀንሑ። እቲ ዓመት ሙሉእ ዝኾነ ጋሻ ናብቲ ዓዲ ተመፂኡ ናብኦም እዩ ክመፅእ ማለት እዩ። ሕጂ እዚኣቶም እታ ገዛ እዮም ዝጥቀምሉ ዘለዉ እምበር እቲ ዝብላዕ ዝስተ ናይቲ ዓዲ እዩ ማለት እዩ። ቀዲሙ እቲ ዓዲ ዋፂኡ ዘቐመጦ ማለት እዩ። እዚ ከዓ ኣዝዩ ቅዱስ ባህሊ እዩ ማለት እዩ። ከነፅንዖ ዘለና ምናልባት ሰሚዕኩም ትኾኑ እንዳ እተበሎ ዝበሃል ንዓመት ይወሃብ፣ ዓመት ይወሃብ፣ ድሕሪ ዓመት ከዓ ናብ ካልእ ሰብ ይሰግር ማለት እዩ። ካልእ ንዘኽታማት ዝህቡ፣ ንገዳማት ቤቶም ዘወፍዩ፣ ውላድ ዘይብሎም፣ ውላድ ዘለዎም እውን እዚ ገዛ እዚ ንገዳም ኣውርሸዮ ኣለኹ ዝብሉ ብዙሓት ክሳብ ሕጂ ዝግበር ዘሎ ታሪኻት ማለት እዩ። ካልእ ምናልባት ምስቲ ፀገም ናይ ሃገርና ብመፅናዕቲ ዝተደገፈ ኣብዚ ቁሩብ ግዜ ቆልዑ ክፃወቱ ከለዉ ጣዕመትና ክንበልዕ ኢሎም ይኸዱ እሞ ሓደ ቆልዓ ግን ኩሎም እንዳኸዱ ኣይከይድን ማለት እዩ። ደሓር እቲ ምስኡ ዝፃወት ቆልዓ መፂኡ እንታይ ኮንካ ደኣ ጣዕመትካ ክትበልዕ ዘይከድካ ምስ በሎስ ኣብ ገዛናስ ጣዕመት የለን ይብሎ ማለት እዩ። ሕጂ እቲ ቆልዓ ነቦኡ ይነግሮ፣ ምክንያቱ ኣብ ገዝኦም እዮም ከዓ ተኻርዮም ዘለዉ። ኣቦ እዚ ቆልዓ ኣብ ገዛና ዘሎሲ ጣዕመትካ ዘይትበልዕ ትበልኮስ ኣብ ገዛና ጣዕመት የለን ኢልኒ። ሽዑ ነዲኡ ይፅዋዕ እሞ እንታይ ፀገም ኣለኩም? ዋ፣ እዚአን እየን ደሞዝ በዓልቲ ቤተይ፣ እዚአን እየን በዓል ቤተይ፣ እዚአን እየን። እዚአን ከዓ ንገዛ ክራይ ንኤሌክትሪክ ምስ ከፈልናየንሲ ትርፊ ዝበሃል የብልናን፣ ግን ካብ ኣብ ደገ ዝሓድርሲ በቃ ጾምና ክንሓድር ከምዚ እዩ። እንታይ ኢልዎም ሽዑ እቲ ዋና ገዛ? እዚ ቤት እዚ ቤትኩም እዩ፣ ብህይወት ክሳብ ዘለኹ ክራይ ገዛ ካብ ሎማዓንቲ ናፃ ኢለኩም ኣለኹ፣ ዝረኸብኩሞ ደሞዝ ቀለብ ደቅኹም ትገብርዎም። ብተወሳኺ ከዓ እቲ ኣብ ቀበሌ ትረኽብዎ ወርሓዊ ኣስቤዛ ባዕለይ ክኸፍሎ እየ። እዚ ሕጂ ዋላ ሽሞም ዋላ ቦታ ኣበይ ከባቢ ምዃኑ ኣብ ኣስመራ ዝተመስከረ ኣብዚ እዋን ፀገም ኣብዚ ሕጂ እዋን እዩ ማለት። ስለዚ ብዙሓት ዝተረድኦም፣ ምክንያቱ ኢየኀድጋ ለሀገር ዘእንበለ አሐዱ ኄር ስለ ዝብል፣ ሕጂ እውን ብዙሓት ገበርቲ ሰናይ ከምኡ ዝገብሩ ኣለዉ። ንኣብነት ጾመ ኣርብዓ ክኸውን ከሎ ኣብ እንዳ ማርያም ኣስማቶም ዘይፍለጡ ስድራ ቤት ብኣርባዕቲኡ መኣዝን ብኻይሽ ገሮም ባኒ ይቕርቡ ማለት እዩ። እቲ ሰብ ቅዳሴ ወዲኡ ክኸይድ ከሎ ሓሓንቲ ባኒ ሒዙ ይኸይድ ማለት እዩ። ስለዚ ነቲ ዘለዎ ዓቢ በረኸት እዩ፣ ነቲ ዘይብሉ ከዓ ሓንቲ ባኒ ማይ ገሩ እንድሕር በሊዕዋ ከተውዕሎ እያ ማለት እዩ። እዚ ካብቲ ክሳብ ሕጂ ዝግበር ዘሎ ብዓይንና ዝረኣና እዩ ማለት እዩ። መብዛሕትኡ ግዜ ሕጂ ትኡ ዝቕረብ ብኻይሽ ዝቕረብ ባኒ መን ከም ዘምፅኦ ኣይፈልጥን እዩ። ሰራሕተኛታት ናይቲ ቤተክርስትያን ተኣሽሙ ይቕርብዎ። ኣምላኽ ጥራይ ዝፈልጦም ኣስማቶም እዩ። ስለዚ ሕጂ እውን ብዙሓት ገዛውቶም ንፅጉማት ገዛ ክራይ ክኸፍሉ ዘይክእሉ ብናፃ ዘስፍሩ እግዚኣብሔር ይመስገን ኣለውና እሞ ፅቡቅ ሓሳብ ክብል ኢለ እየ። መኣዛ ቅዱሳን ሓብትና። ኣሜን ኣሜን። ናይ ብሓቂ እው ኣለዉ። ቬሪ ሬር ከዓ ኮይኑ ደኣ ሕጂ እምበር እቲ ሰብ ኩሉ ናብ ስስዐ ከይዱ። ጎረባብትና ነይሮም ቀደም ኣብ ኣስመራ። ሕጂ እቶም ሓደ ፋሚሊ ብጣዕሚ ድኻታት እዮም። እቶም ዋና ገዛ ከዓ ሃፍታማት እዮም ማለት እዩ። ብዙሕ ክፍሊ ዘለዎም። ደሓረይ ጓለን ትብለን ካብ ጀርመን ደዊላ ንስድራኣ ማማ ኢላተ። ንእንዳቦይ ክስቶ ስጋዕ ዕለተ ሞት ብሞት ተፈልዮም ዝወፁ ካብታ ቤት ሓንቲ ገዛ ክራይ ከይትኽፍል እዮም። ስጋዕ ሕጂ ከዓ እቶም ዋና መይቶም ኩሎም ማለት እዩ፣ ዋላ ደቆም ከማን ይስዕብዎም ኣለዉ። እቶም ተኻረይቲ ግን ካብቶም ፋሚሊ ብምልኦም ሓንቲ ጓል ተሪፋቶም ኣላ። እሳ እውን ብሂወት ስጋዕ ዘላ ክትነብሮ እያ ማለት እዩ። ብነፃ ዝኩሉ ዓመታት ከይከፈሉ ገዛ ክራይ እሞ፣ ብጣዕሚ የስተንትኖ ብዛዕባ እዞም ፋሚሊ ምሳና ዝዓበዩ ጎረቤትና ማለት እዩ እሞ፣ ከምኡ እውን ክትሰምዕ ከለካ ውርሻ ንቤተክርስትያን፣ ውርሻ ከምዚ ከምዚ ክበሃል ከሎሲ እግዚኣብሔር ሲ ክንደይ ሰናይ ኣብቲ ሰማያዊ ማዕረ ክንደይ ናይ ሰማያዊ ሃብቲ ዘስተንትኑ ሰባት እዮም ከምዚ ዓይነት ዝገብሩ ኢለ ኩሉ ግዜ እየ ዝሓስባ እሞ ቃለ ህይወት ይስማዓልና። ኣሜን፣ ኣሜን። ቃለ ህይወት የስማዓልና መኣዛ ቅዱሳን ሓብትና። ሕራይ ካልኦት ካብዚ ናይ ሎሚ፣ ካብ ናይ ዝሓለፈ እዚኣን እዚኣን ተረዲእኒ፣ እዝን ዝን ኣስተንቲነ ወይ እዝን ዝን ኣይበረሃለይን ንብሎ። ተስፋ ገብር እቶም ብዘይ ምቁራፅ ወንጌል ዮሃንስን ግብረ ሃዋርያትን ዝተኸታተልና ኣብዘን ክልተ መጻሕፍቲ ሕቶ ኣይክህልወናን እዩ፣ ንብዙሓት ከነረድእ ንኽእል ኢና ኢለ ይኣምን ማለት እዩ። ልኡላ ሓብትና ልዕልቲ ናይ ሕጂ ድያ ናይ ዓንተቦ ኢድካ ሓፍ ኣቢልክላ? ናይ ሕጂ እያ። ሕራይ፣ ሕራይ ልኡላ ይቐጽል። ናተይ ሕቶ ከዓሲ ብዛዕባ ኣብ ሮሜ ምዕራፍ 2:23 24 ብፍላይ ዘላስ ከምቲ ብርኽሰት ስም ኣምላኽ ኣብ ማእኸል ኣህዛብ ይጸረፉ እዮም ዝብል ተጻሒፉ ዘሎ ኣታ ብሕጊ እትምካሕ ሕጊ ብምፍራድካ ንኣምላኽ ትሕስሮ ኣለኻ። ሕጂ እታ ግዝረትን ዘይግዝራትን ትብልሲ፣ ንእሽተይ መብርሂ ደልየላ ብዛዕባ ግዝረትን፣ እቶም ግዝረት ማለት ብግዜ ብናይ ሕጊ ሙሴ ዝነበረ ዝተገረዘ ዝኾነ ድዩ ጻድቕ ዝበሃል ነይሩ ዋላ ከመይ እታ ግዝረትን ዘይግዝረትን ትብልሲ ከተብርህለይ ደሊ። ቃለ ህይወት የስማዓልና መምህር። እግዚኣብሔር መስገን። እቲ ግዝረት ዝብል ቃል ኣብ ሕጊ እግዚኣብሔር ቅድሚ ሕጊ ሙሴ ምምፅኡ ነቦና ኣብርሃም፣ ካብ ኣቦና ኣብርሃም፣ ተባዕታይ ዘበለ ኣብ 8 መዓልቲ ክግዘር፣ እዚ ምኽንሻብ ንብሎ ማለት እዩ። እዚ ግዝረት እዚ እንታይ እዮም ዝገብሎም ነይሮም? ውሉድ ኣምላኽ ይበሃሉ ማለት እዩ። ምኽንሻብ ማለት ዕልቦ ኣካል ናይ ወዲ ተባዕታይ ካብኡ ቆሪፆም እዮም ዝድርብይዎ ማለት እዩ። ሕጂ እንታይ እዩ እዚ? ናይቲ ኣብ ውሽጢ ንገብሮ ግዝረት እዩ ማለት እዩ። እንታይ ማለት እዩ? ፅያፍ ካብ ምግባር፣ ፅያፍ ካብ ምግባር ማለት ዝሙት ካብ ምፍፃም፣ ምንዝርና ካብ ምፍፃም፣ ኣምልኾ ጣዖት ካብ ምፍፃም፣ ኩሉ እቲ ሓጢኣት ካብ ምፍፃም ዘሕርመካ ትሕርምቲ እዩ ማለት እዩ። ስለዚ ኣብቲ ብሉይ ኪዳን ተገዚሮም ክንሶም ናይ ኣህዛብ ስራሕ ንዝሰርሑ ዝነበሩ እንታይ ኢልዎም እግዚኣብሔር? ዕልቦ ስጋኹም ጥራይ ዘይኮነስ ዕልቦ ልብኹም ከዓ ግዘሩ ኢሉ። ኣቶ ዕልቦ ስጋና ተገዚሩ፣ ዕልቦ ልቦና እንተዘይተገዚሩ ከምቶም ኣህዛብ ነውሪ ክንፍጽም ኢና ማለት እዩ። እንድሕር ከምቶም ኣህዛብ ነውሪ ፈጺምና ከዓ ምግዛርና ዋላ ሓንቲ ትርጉም የብሉን ማለት እዩ። ስለዚ እዞም ደቂ ኣብርሃም ዝበሃሉ ብግዝረት ዝተወልዱ እዚኣቶም ቅዱሳት ህዝቢ ኣምላኽ፣ ንኣምላኽ ዝተፈልዩ፣ ሕጊ እግዚኣብሔር ዝፈልጡ፣ ካብ ኩሉ ርኽሰት፣ ካብ ኩሉ ዝሙት፣ ካብ ኩሉ ግብረ ሓጢኣት ዝረሓቑ ተባሂሎም እዮም ዝፍለጡ ማለት እዩ። ከምኡ ኮኑ እዩ ከዓ መደብ ኣምላኽ። ሰብ ድኹም ስለ ዝኾነ ግን ኣብ ውሽጦም ከምኡ ኣይነበሩን። ማለት ከም ሓለውቲ ሕጊ፣ ከም ንጹሃት እዮም። ግን ከምቲ ሃዋርያ ጳውሎስ ዝብሎ ዘሎ ግን ልክዕ ከምቲ ኣህዛብ ዝገብርዎ ነበሩ ሓጢኣት ከዓ ገብሩ ነይሮም። ስለዚ ከዓ ከምቲ ብሰርኹም ስም ኣምላኽ ኣብ ማእከል ኣህዛብ ይጽረፍ እዩ ዝብል ተጻሒፉ ዘሎ፣ ኣታ ብሕጊ ትምካሕ፣ ሕጊ ብምፍራስካ ዶ ንኣምላኽ ትሕስሮ ኣለኻ? እቲ ሕጊ ተዋሂቦም እዮም፣ ግን ነቲ ሕጊ የፍርስዎ ኣለዉ። ግዝረትሲ ሕጊ እንተሃሎኻ ትጠቅም እያ እሞ፣ ሕጊ እንተፍረስካ ግና እታ ግዝረት ዘይግዝረት እያ ትኸውን። እምበኣርሲ እቲ ዘይግዙር ነቲ ሕጊ ዝደልዮ ስርዓት እንተሃለወ፣ እቲ ዘይምግዛሩ ዶ ከም ግዝረት ኮይኑ ይቁጸረሉ? እንታይ እዩ ዝብል ዘሎ ሕጂ ኣብዚ? እቶም ብግዝረት ዝምክሑ ብግዝረት ዘይኮነስ ብጥምቀት ጎይታ የሱስ ክርስቶስ ክምክሑ ከም ዘለዎም፣ ነቶም ዘይተገዝሩ ከዓ ተገዘሩ ኢሎም ክግድድዎም ከም ዘይብሎም፣ እቲ ናብ ሕብረት ዘምፆም እቲ ብጎይታ የሱስ ክርስቶስ ብምእማን ምዃኑ እዩ ክገልፀሎም ደልዩ ማለት እዩ። ምናልባት በሪሃ ክትከውን ተስፋ ገብር ልኡላ ሓብትና። እወ፣ በሪሃ ስናቤና። ቃለ ህይወት የስምዓልና። ሕራይ ካልኦት? ኣሜን። ቃለ ህይወት የስምዓልና። ኣሜን። ኣምላኽ መመሊሱ ይወስኸልኩም ምግላጽ። ኣሜን፣ ኣሜን፣ ኣሜን። ንኩላህና ምግላጽ የብዝሓልና። ንህይወትና ንበረኸት፣ ንህዝብና ንበረኸት ክንከውንስ እግዚኣብሔር መመሊሹ ምግላጹ ንኩልና የብዝሓልና። ኣሜን። ሕራይ ካልኦት? ኣቦና ህይወተይ ቁሩብተይ፣ ቅድሚ ሕጂ እታ ናይ ግዝረትሲ፣ ሓደ ሓደ ሰብሲ፣ I just clarify ነቲ ሕጂ ተላዒላ ስለ ዝኾነትሲ፣ ክስታ ክገብራ ኢለ። ከም ኣብቲ ግዜ እቲሲ ክርስትያን ዝበሃሉስ ከም ስለ ተገርዙ እዩ ዝብል ሰብ ኣሎ። ከመይ እዚኣ ኸ? ብፍጹም፣ ብፍጹም ጌጋ እዩ ማለት። That's good። እሳ ከብርሃ ከተብሉለይ ደልየ፣ ኣብ ሓደ ሓደ ከምኡ ሰምዕ ነይሩ እሞ ንኩላህና ክትርዳኣኒ ኢለ፣ ንኩላህና ሼር ክንገብራ ኢለ እየ። እወ፣ ብፍጹም ጌጋ እዩ። ካልእ ማዕረ ማዕረ እዩ ዝኸይድ። ሃይማኖትና ከምኡ እዩ ዘፍቅድ እናበለ ዋላ ብክርስትና ዋላ ብምስልምና ካብ ትእዛዝ እግዚኣብሔር ወፃኢ ዝኾነ ዘይስሩዕ ዝኾነ ናይ ደቂ ኣንስትዮ ግዝረት ነይሩ። ብዙሕ ሳዕቤን ዝፈጠረ ብዓለም ለኸ ዋላ ኣብ ሃገርና እውን ብሰፊሕ ዝረአ ዝነበረ ማለት እዩ። ቃለ እግዚኣብሔር ግን ብንጹር ተባዕታይካ ዘበለ ኢሉ ማለት እዩ። ያ። ካብኡ ሓሊፉ ኣመጻጽኣ ናይ ግዝረት ደቂ ኣንስትዮ፣ ብዙሕ ታሪክ ዘለዎ ንኣንፊ መገድና እውን ከነጽንዖ ንደቅና እውን ጽቡቕ ነገር ስለ ዝኾነ ከመይ ኢሎም ኣማዕቢሎሞ እቶም ናይ ሮማ ዝነበሩ ወተሃደራት፣ ንውትህድርና ክኸዱ ከለዉ ከይተረፈ፣ መፍትሕ ገይሮምሎም ዝኸዱ ዝነበሩ ግዜ እውን ነይሩ ማለት እዩ። ንምሻን ከይተረፈ ክሳብ ዝጽገማ ማለት እዩ። ያ። ሕጂ ከምኡ ዝመሰለ ዓመፅ ክመጽእ ከሎ እታ ቤተክርስትያን ወይ እቲ ንህዝቢ ኣምላኽ እዩ። እታ ቤተክርስትያን ክንብል ከለና እንታይ እዩ? ኣብ መንጎ እግዚኣብሔርን ኣብ መንጎ ህዝብን ኣብ መንጎ እቶም መራሕትን እያ ጠጠው ትብል እታ ቤተክርስትያን። ሕጊ ኣምላኽ ከይፈርስ፣ እቲ ህዝቢ ኣብ ልዕሊ እቲ ንጉስ ከይዕምፅ፣ እቲ ንጉስ ብድኻ ከይጉድል፣ ፍትሒ ከይጉድል ኣብ መንጎ እያ ደው ትብል። እዚ ትእዛዝ እግዚኣብሔር ኣይኮነን። እዚ ብሰብኣውነት ቅቡል ኣይኮነን ክትብሎ ዝግባኣ ግን ብዙሕ ግዜ ንብዙሕ ዘመናት ከም ትምህርቲ ሃይማኖት እዩ። በቃ መፅሓፍ ቅዱስ ከምኡ እዩ ዝእዘልና፣ ግድን ጓል ኣንስተይቲ ክትግዘር ኣለዋ፣ እንተዘይተገዚራ ዘማዊት እያ ትኸውን። ብዙሕ ብዙሕ ናይ ሰብ መግለፂ ካብ ቃል እግዚኣብሔር ወፃኢ ነይሩ። ሕጂ ግን እግዚኣብሔር መስገን ብዙሕ ፃዕሪ እዩ ተኸይድዎ። ሕጂ ግን ኣብ ዓድና ግዝረት ጓል ኣንስተይቲ ብሕጊ ዘቕፅዕ ገበን እዩ ኮይኑ ዘሎ ማለት እዩ። ታሪክ ከነንብቦ፣ ብዛዕባ እዚ ብዙሓት ዝፀዓሩ ትካላት ይኹን ውልቀ ሰባት ኣብዚ ንክበፅሕ ፅዒሮም እዮም። እቲ ኣበየናይ ግዜ እዩ? ኣብዚ ሓፂር ግዜ እዩ ማለት ታሪክ ኣንቢብና ክንርድኦ ንኽእል ኢና። ኣብ ሓፂር ግዜ እዩ ግዝረት ጓል ኣንስተይቲ ከም ገበን ከም ዝኾነ ተሓጊጉ ዘሎ ማለት እዩ። ብሓቂ። Thank you ኣቦና። ቃል ህይወት የስምዓልና። ብጣዕሚ ኣብሪሆማ። ኣሜን፣ ኣሜን። ሕራይ ካልኦት? ሕጂ እምንቶ ቤተክርስትያን ብጸጋ ጥምቀት ወዲ ይኹን ጓል ብጸጋ ጥምቀት፣ እቲ ናይ ደቂ ኣንስትዮ፣ ናይ ደቂ ተባዕትዮ ምግዛር ወይ ምኽንሻብ ግን ንጽርየት እውን ጽቡቕ ስለ ዝኾነ ዋላ ብስነ ፍልጠት ተኣሚንሉ ደቂ ተባዕትዮ ክግዘሩ ጽቡቕ እዩ ዝብል ርድኢት ኣሎ ማለት እዩ። ግን ምስ እምነት፣ ምስ ድሕነት ዋላ ሓንቲ ዝተሓዝ፣ ምስ ጽርየት ስጋ ጥራይ እንተዘይኮይኑ። ሕራይ ዝኾነ፣ ካብዚ ናይ ሎሚ ወይ ካብ ዝሓለፈ ምዕራፍ 1 ዝተረድኤ ንብሎ እንተሎ፣ ከምኡ እንተዘይኮይኑ ግዜና ይቐርብ ኣሎ እሞ ነቦና ቃለ ምዕዳን ሂቦም ብጸሎት ክዓጽውልና ናብ ኣውደ ምሕረት ብኽብሪ ይዕድም። ሕራይ፣ ብመርገታ ቀኒየለይ፣ ዘመና ኣገልግለትኩም ይባርኽ። ከምኡ እውን ጓልና ሚካል ዝማሬ መላእኽቲ የስምዓልና። እግዚኣብሔር ዕድሜ ከለዎ ምሉእ መዋእልኪ ምሉእ ንኣምላክ ክዝምርሉ፣ ንኣምላክ ከተገልግልሉ፣ ንወለድኺ ክትእዘዝሉ፣ ንህይወትኪ ድማ ብመንፈስ ክትመርሕሉ እግዚኣብሔር ጸግኡ የብዝሓልኪ። እቶም ኩልኹም ነታ ብጓልና ተዘመረት መዝሙር ይኹን ካብ ዝተምሃርናዮ ይኹን ዝተፈላለየ ጥቕሲ ጌርኩም ሓሳብኩም ክትገልጹ፣ ርድኢትኩም ከተካፍሉ፣ ከተካፍላ ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። መምህር፣ thank you፣ ናይ ብሓቂ መምህር። ጽቡቕ ገይሩ ብዛዕባ መልእክቲ ጳውሎስ ናብ ሰብ ሮሜ ገሊጽልና። እግዚኣብሔር ዘመን ኣገልግሎትካ ይባርኽ፣ መመሊሹ ጸግኡ የብዝሓልካ። መን ጽሒፍዎ? መዓስ ተጻሒፉ? ኣበይ ቦታኸ ተጻሒፉ? ሓቢረና ሑና መምህር። ግን ጸሓፊኡ ፈሊጥናዮ፣ እተጸሓፈሉ ዘመን ፈሊጥናዮ፣ ዝተጸሓፈሉ ቦታ እውን ፈሊጥናዮ። ንምንታይ ግን ሰዋት ድዮም እዞም ዓዲ? ንምንታይ? ምክንያቱ ኣብታ ራብዓይቲ መምህር ነታ ምዕራፍ 1 ሮሜ ቁጽሪ 16 ወንጌል ቅድም ንኣይሁዳዊ ከምኡውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ። ጸሓፊኡ ፈሊጥና፣ ተጻሕፈሉ ቦታ ፈሊጥና፣ ተጻሕፈሉ ዘመን ኣጽኒዕና፣ ሓይሊ ኣምላኽ ምዃኑ፣ ንምድሓንና ምዃኑ፣ ብወንጌል ድማ ክብሪ እምበር ሕፍረት ከይስምዓና እንተ ደኣ ኮይንና፣ እቲ ቀንዲ ዝጠቕመና እምበር፣ እንተ ደኣ ጸሓፊኡ ጥራሕ ፈሊጥና፣ ቦትኡ፣ እተጻሕፈሉ ዓመተ ምህረት ፈሊጥና፣ ታሪኽ ምፍላጥ ጥራሕ እዩ። መጽሓፍ ቅዱስ ግን ታሪኽ ምፍላጥ ኣይኮነን፣ ህይወት እዩ። ምክንያቱ ጸቒጡ መምህር ኣብታ እንታይ ሽሙ፣ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ። ብዝተፈላለዩ ሰባት ተጻሒፉ፣ ኣብ ዝተፈላለየ ቦታ ተጻሒፉ፣ ኣብ ዝተፈላለየ ዘመን እውን ተጻሒፉ ወንጌል ብምልኡ። ግን ንምንታይ? ንምድሓንና እዩ ተጻሒፉ። ኩሉ ጥቕሲ ፈሊጥናዮ፣ ንኩሎም ጸሓፍቲ ደርዲርናዮም፣ ንኩሉ ቦታ ኣጽኒዕናዮ፣ ንኩሉ ዘመን ዓመታት በብተፈላለየ ኣጽኒዕናዮ። ንምድሓን እንተዘይተጠቒምናሉ ግና ዋጋ የብሉን። እሞ እቲ ቀንዲ ናይ ሎም ምሸት ጽሙቕ ኢሉ ብመምህር ዝተነግረና ንምንታይ እዩ እንተ ደኣ ኢልና፣ ሓይሊ ኣምላኽ ምዃኑ፣ ንምድሓንና ድማ ምዃኑ ወንጌል ዝተጻሕፈ፣ እዚኣ ኢና እታ ቀንዲ ክንሕዝ ዘሎና። ኦፍ ኮርስ ጸሓፊኡ ክንፈልጥ ንዕብየትና የማዕብሎ፣ ቦትኡ፣ ዓመቱ፣ ኩሉ እዚ የድልየና። እዚአን ኩለን ሒዝና ንምድሓን እንተዘይተጠቒምና ግን ዋላ ሓንቲ ጠቕሚ የብልናን። እሞ ከምቲ ዝተምሃርናዮ፣ ምኽንያቱ ብዙሕ ጠቒስልና ነይሩ መምህር። ካብቲ ሓደ ክልተ ዝጠቐሶ፣ እቲ ሓደ ንእከይ ብሰናይ እምበር ብእከይ ኣይትስዓሮ ዝብል ፍቅሪ ዓቢ ቦታ ከም ዘለዋ ተማሂርና። ሕጂ እዚ እቲ ቀንዲ ማለት እዩ። ምክንያቱ ንእከይ ብእከይ ዘይኮነ ብሰናይ ክንስዕሮ ከለና፣ ደቂ ፍቅሪ ክንከውን ከለና ድማ ደቂ መን ኢና ማለት እዩ? ደቂ ኣምላኽ ኢና ማለት እዩ። እዚ እቲ ንምድሓና ዘብሎ፣ እዚ ድማ እቲ ሓይሊ ኣምላኽ ዘብሎ እሞ፣ እቲ ኩሉ እንመሃሮ ዘሎና ምስ ኣምላኽ እንዕረቀሉ፣ መገዲ ኣምላኽ እንሕዘሉ፣ ሓይሊ ኣምላኽ እንለብሰሉ፣ ንምድሓን ነብስና ድማ እንቕበለሉ ክኸውን እግዚኣብሔር ንኹልና ይሓግዘና። ብግልፂ ጽሙቕ ኣቢሉ ምሂርና እሞ ከምቲ ዝተምሃርናዮ ንሕና ድማ ክንነብር እግዚኣብሔር ንኹልና ይርዳኣና። ትፈልጦ እሞ ዘይትገብሮ ከይኮነና፣ ንሰምዖ እሞ ዘይንነብሮ ከይኮነና፣ ንመሃሮ ነጽንዖ እሞ ከምቲ ነጽንዖን ንመሃሮን ድማ ህይወትና ዘይቕየረሉ ዘይልወጠሉ ከይኮነና ክንጥንቀቕ ይግባአና። ምኽንያቱ እዚ እንመሃሮ ዘሎና ሓይሊ ኣምላኽ ንምድሓን ምዃኑ እንተ ደኣ ፈሊጥና፣ ኣብዚ ንበረኸት ኣብ ሰማይ ድማ ንህይወት እዩ። ፈሊጥናዮ ንምድሓንና ምዃኑ፣ ሓይሊ ኣምላኽ ምዃኑ ተዘይተጠቒምናሉ ግና እንታይ እዩ ንዓና? ዕዳ እዩ ማለት እዩ። እዚ ቃል እዚ ኣነ ኣይኮንኩን ዝፈርደኩም፣ እንታይ ደኣ እዚ ቃል እዚ እዩ ዝፈርደኩም ኢልና። ቃል ኣምላኽ የጽድቕ፣ ቃል ኣምላኽ ድማ ይኹንን። ቃል ኣምላኽ ይፈርድ እሞ ክኹንነና ዘይኮነስ ምእንቲ ከጽድቐና ጸሓፊኡ ኩሉ ፈሊጥና፣ እቲ ዝያዳ ኩሉ ግና ብሓይሊ ኣምላኽ ምዃኑ፣ ንምድሓንና ምዃኑ፣ እቶም ቅዱሳን ኣቦታት ብመንፈስ ቅዱስ ተመሪሖም ዝጸሓፍዎ ንዓይ እንታይ እዩ፣ ንዓና እንታይ እዩ ኢልና ከነስተንትኖ እቲ ዝያዳ ልቢ ክንብሎ ዘለና ነዚ እሞ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣቡነ መምህር ዘመን ኣገልግሎትካ ይባርኽ። ኩልኹም እግዚኣብሔር ዘመን ኣገልግሎትኩም ይባርኽ። እዚ ጉባኤ እዚ ድማ ናብ ሰማይ ዘጠምተና፣ ምስ ጉባኤ ቅዱሳን ኣብ ሰማይ ድማ ክፍሊ ዘውህብ ክኾነልና እግዚኣብሔር ንኩልና ይሓግዘና። ከም ቃሉ ክንነብር ኣምላኽ ይርዳኣና። እሞ ብጸሎት ክንዓጹ ኩልና ሓንሳብ ካብ ዘዘለናዮ ሓፍ ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ምእንቲ ሰላም ጽለ ጸሎት ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣሎና። ኣቦ ንጎይታናን መድሓናን ኢየሱስ ክርስቶስ ምእንቲ ሰላምን ዝሓንቲ ልዕሊ ዝኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካ ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዳ ኣምላኽ የብልናን እሞ ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ለነፍሲ ኩልና ሓድር። ኣብዚ ዓለም እዚ ምርመራ ሰላም ሓሉ። ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንታ ዝሃብካ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎራውትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ስለዚ ጉባኤ እዚ ተመስገን። ስለ ብጥዕና ብህይወት ሓሊኻ ናይዚ ጉባኤ እዚ ተሳተፍቲ ክንከውን ዝገበርካና ድማ ተመስገን። ከምዚ ብቓልካ ኣብዚ ጉባኤ እዚ ተኻፊልና ዘምሰና ዘለኣለማዊ ብጽሒትና ድማ ኣብ ጉባኤ ቅዱሳን ኣብ ሰማይ ክኸውን ድማ እስኻ ሓግዘና። ብጸሎት ጀመርናዮ ጸሎትና እስኻ ስምዓና። ተማሃርናዮ ድማ እግዚኣብሔር ኣምላኽና ከምቲ ንመሃሮ ከምቲ ንፈልጦ ንዓኻ ፈሊጥና ትብለና ክንፍጽመሉ እስኻ ርድኣና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ኣብ ሓዘን ዘለዉ ጸናንዓልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ዝሃብካና ዕድመ ድማ ንጾም፣ ንጸሎት፣ ንስሓ፣ ንቁርባን፣ ንሰነ ምግባር ክንበቕዓሉ እስኻ ርድኣና። እዚ ጀሚርናዮ ዘለና ዓመት ንቁጽሪ ዘይኮነስ እንታይ ደኣ ክንሕደሰሉ፣ ክንልወጠሉ፣ ብንስሓ ተሓጺብና ድማ ናብ ቅዱስ መኣድኻ ክንቀርበሉ እስኻ ሓግዘና። ቅዱስ እግዚኣብሔር ኣምላኽና ኣውደ ዓመትና ባርኸልና፣ ቀድሰልና። ጽሩይ ማይ ክነጽገልኩም እየ እሞ ናይ እምኒ ልቢ ውፅአ ናይ ስጋ ልቢ ከእትወልኩም እየ ከም ዝበልካ ንዓለምና፣ ንምድርና፣ ንሃገርና፣ ነብስና ጽሩይ ማይ ንጸገልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ምሳና ዝወዓልካ ንመስግነካ፣ ምሳና ክትሓድር ድማ ንምዕቆበካ። ነብሳተ ኣግብርቲከ ወኣእማቲከ ተስፋ ሚካኤል ገብረ እግዚኣብሔር ኤልሳቤጥ፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ሓጢኣት ደምሳሲ ኣበሳ ወልዱ ለብሩክ ከሳቴ ብርሃን ኣንቱም ኣብየ ካህናት ወይ ዲያቆናት ብርሃን ሰሩ ህፃናት በበስምክሙ ኩኑ ፍትሓነ ወንጽሓነ ይረስየነ ኩላን ሰማያት። እግዚኦ መሐረነ ክርስቶስ ትበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሐረና፣ ኣብ ዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ትበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ብሩኽ ለይቲ፣ ሰላም ለይቲ ይግበረልና። ንኩልኹም ድማ ዘመን ኣገልግሎትኩም ይባርኽ። ብሩኽ ምሸት። ኣሜን። ቃለ ህይወት የስምዓልና ኣቦና። ደሓን ሕደሩ ኩልኹም። ቃለ ህይወት የስምዓልና ኣቦና። ተጸለየ ጸሎት ኩሉ ቅድሚ እግዚኣብሔር በጺሑ መዓት ዘቑርር ምሕረት ዘውርድ ይግበረልና። ኣሜን፣ ኣሜን። ኩልኹም ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹሞ ብጥብኣትን ብኣንቃዕድዎን ክትከታተልዎ ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ዝብል ቅዱስ ፍቓዱ ኮይኑ ብደሓነ ሰላም ብበረኸት ብሓጎስ ዓቂቡ ኣብ ዝመጽእ ጉባኤና ብደሓነ ሰላም ክንሳተፍ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ ብሰላም ይራኸበና። ኣሜን። ደሓን ሕደሩ ኩልኹም። ቃለ ህይወት እግዚኣብሔር ዝተመስገነ ይኹን። ስለዝነበረና።